دمنا سيد العرب منتنا زود غمرة زمتت بمحلى قال بحر بحر تخللنا واتر برهان برهانة كوشنا في الشخت بالنمرة وحيدة مدى زمنا سيد وديتهم بشيلو زيت ندى العرس زبنا مرمونة حكينا حاضرة يخلع كوركي برهان يزغد ولا يولق بركي زانتان نطف مايات يزلتون الصوم نحنا معبل بحري بمعبل نترقو سود حرقت حريانا يا بالعمات نقاو الزمنا مع مقبحري تدعى لتفرفر عين سننا ما تكون زبس حدا والدك غون حدا غينات حدا لبي غون حدا هرمت حدا عينك غون حدا غحلي حدا مرفي غون حدا فتلي كانت بتريني كانت قلنا حدا يدمنا مكفلنا مرجانا زود حرنت يا مرجانا نزودنا وادرو فياتنا نزودنا كبسة تتبينا كبسة أنا تتبلي مرو أبو قيدة ما هرنومي كبت برهان فانوس يحشكم كان انت كاهم هابونا تكابوخن مكن عيا شبيناتا ناتو نبتاتا قبلانا هيمنا نشمت بطاتا انبرع بليلا انبرع بليلا انبرع بليلا انبرع بليلا سلام تخطاتلتنا إذا channel كما يتخونون تبوكت كوننا ووترو تمنيتنان بحقنانيو لومون كم ووترو أقدست زيناتات بعالم درجة بزوبانان هجرنا زملكت حيزلكم قريبا له كسام مودة تمدب مسانا كتشنحو بخبرنا عدمكم لايك مقبار شير بمقبار كتجمرو دما تعوعيد نقبر لكم سلا تقول تقبروا لنا دقف دما قبل بنا مسجن تفع زخونة تحستو حيزنا لكم قريبنا لنا نزوبانا زيادة زما خلي تحستونا يلومي عبي مستو عازل اليوم ما كن رينا مجمر ياكم كم وترو بتم عبيتي زيناتات كن جمر سلا زخونة. Let's start here. News, The Atlantic has just published a brand new piece by Jeffrey Goldberg and Shane Harris, and it has the details and the text messages that the government says was not classified, and it tells you all about what is happening 31 minutes before they launch the planes that drop the bombs in Yemen. Brian Stelter joining us now with more details. انتي قاتي ملو ناي دونالد ترامب محدرة درو حدا عبي سكاندال قاتي مولو عبي حماق كايدا ويون حدا مستيراوي أقداس مستير وصيلو ات مستير تدما اتوم مرحت ناي دونالد ترامب زبحالو بمولوم ابزي كريكمي بمولوم ابزي اتوم أقدس توسنت تكال حلفت نايتي محدار ناي محدرة ناي دونالد ترامب مالتيو كم تري ووم زلهم منيستر مكلخال ناتو حلاف السلية حلفنا CIA ناتو حلفنا تي تقلال سلة عمر ببات ناتو National Security Advisor ناتو Minister قدات وزعي ناتو درجة everybody نايت Special Envoy ناتو ناي Negotiationist Chief of Staff Assistant Chief of Staff Minister ناي Treasury ومولهم زركبوه أب حدا ناي Signals بهالشات تتصحح فوقلو بفلا يدما ناب يمن زتكوس دنبره ሚሳይላት ቅድሚ ምብጋሱ ዝዛረብዎ ዝነበሩን ምስተሃረመ ዝዛረብዎ ዝነበሩን ሓደ ጋዜጠኛ ኣብቲ ውሽጢ ጀፍ ወልበርግ ዝብልዎ ብጌጋ ያትዩ ዝበሃል ኣብቲ ቻት ነቲ ኩሉ ሓበሬታ ወሲዱ መጀመርያ እስካብ መሲልዎ ነይሩ ድሓር ግን ተራዮስ ልክዕ ከምቲ ዝብሎ ዘሎ ኣብ ዜና ምስራሄ ንደገ ውፅኢዎ ገለ ክፋል ናይቲ ሓበሬታ معدرا ناي دونالد ترامب دما ناي كونفيدنشال حبريتاي نبرنا بتشات سقيل خغانن يليو صلخ نزح يلي مزبلو ها باركم يلكم يلقا توسق حبريتا مسوسه بزح كلاسيفايد حبريتا ابو هم زنبري زنجر زلو سلازي اذا سكاندال زيا بخميك السجار تخد بفلايتي تتقليلان ابت منستر قدات وصاي منستر مكلخالنا امريكا بيت هيكس تبحال زلو نابيا تتقلل زلا كالوت كلاتهم دما قداينا تخينهم علو ابزي ناي سيكريت شات ويون بحبود زراربو زنبرو عبد العلي حوت زقبرو متقعتታት انت عينت بومب كقبرو مخانم ماس بخمي منقدي درونات نفرتن زكس حبريتاون كم زلي زنقر
لعلو كل دما ابتشات نيروباون اب تاكيبون بلي بلوا خمس نبرون اب لأوروبا زنبرون تلي زراغود نتب دما وصيلو እዚ ድማ ኣዛረባ ኣርስቲ ምናልባት ኣብቲ ሃውሲ ወላ ኣብቲ ሰነት ከማን ተዓዲሞም ግሪልድ ኮይኖም ከም ዝነበሩ ዝንገር ናይ ኣሜሪካ ውሽጣዊ ድራማናታ ክሳዕ ክንዱ ኣገዳሳይ ምኾነን ኣገዳስነት ግን ኣለዎ እንታይ ኣገዳሲ ድማ ምንቅስቃስ ናይ ዶናልድ ትራምፕ ድሮ ብሓይሊ ናብኡ ክንቀሳቀስ ከም ዝደሊ የርኢ ስለ ዘሎ እዩ The US president is pushing for peace in Ukraine, but he's got other plans for West Asia. Donald Trump is preparing for an escalation, and his target are the Houthis in Yemen. The US is already bombing them, but it is also planning for something bigger. Why do I say this? Because the Indian Ocean is buzzing. American B-2 stealth bombers are in the region. They landed in Diego Garcia. It's a remote island in the Indian Ocean. It serves as a joint base for the UK and the US, and it has been a hub of intense activity of late. The first reports came from open source flight track. انتينا نسمع زلنا اب امريكا اب يمن تقبر متكعتي ترى متكعتي ديكونس ججف متكعتك خون كم زخل زتنبه اذا بيتو زبهلا بومبرس نوح كيلومتر كيدن بكابنا رادار تحبين عب متكعت خجبرا زخلا مخانن سلازي اتي قبل علي حوتي كقبروا مدي بوم زلو كينو تبع فهم زنقروا زلو من الباتنا بايران مدبتلوهم مجمريا بحوتي كودو اب اسرائيل نتناي حماس ناي حزب الله حزات لهم سلازلا اب سوريا زربره منግስት ድማ ስለዝወደቀ እጂ ብቐንዱ ንመንክ ሃርሙ ይደልዩ ከም ዘለዉ ይዝንገር ዘሎ ንሑቲ ጽቡቅ ገይሮም ከዳኽሞ መደብ ከም ዘለዎም ንኢራን ካርሙ አንተ ኮይኖም ድማ መጀመርያ ንሑቲ ምድኻም ከም ስትራቴጂ ተራይ ከም ዘለውን እዚ ደሴት ተጠቂሞምሉ ዘለዉ ከም መናሃርያ ናቶም ወይ መበገስ ናቶም ድማ ኣብ ህንዳዊ ውቅያኖስ በቲ ሚሳይላት ናይ ሑቲ እቲ ካቢራን ወሲዶም ዘሎ ኩሉ ዓይነት ሚሳይል ርሕቀት ክንዱ ከይ ስለዘይክል ኣጸቢቆም ርሒቆም ካብኡ መጥቃዕቲ ዘነፈርቲ ዘን ድማ ነዊሕ ኪሎሜትር ከይደን መጥቃዕቲ ገይረን ክምለሳ ስለዝኽእላ ንኸቢዮም ዘምፅዎን ዘለዉ ይዝበሃል ዘሎ ስለዚ እቲ ዘለዎም ራዳራት ናይ ሑቲ ነዚአን ክሪአን ኣይክልኒዩ እንተራዮም በቀሊሉ ክሪአን ኣይክልኒዩ ከጥቃዕን እውን ኣይክልኒዩ ንሳተን ድማ ገጅፍ ቦምባታት ክድርብያ ስለዝኽእላ መጠነ ሰፊሕ ዝኾነ መጥቃዕቲ ይዳለዉ ከም ዘለዉ ዝንገር ዘሎ እዚ ኦልሬዲ ንዞባና ዓብዪ ሓደጋ ምዃኑ ርዱ እዩ ስለምንታይ ኣሜሪካ ኣብ የመን ሲ ካባና ኩሉ ግዜ ዝነግረኩም ዘለዎ ኣመና ሓፂር ቅርበት እዩ ዘለና ናብ የመን ተርዲኹም ኣለዎም እጂ እቲ ኣብ የመን ዝግበር ካልኩሌሽን ናቶም ጌጋ ወይ እውን ከምቲ ዝደልይዎ እንተዘይተዓዊቶም እቲ ኩናት ክብርትዕ ማለት እዩ ክብርትዕ እንድሕር ኮይኑ ኣበይ ኮይኖም እዮም ከብርትዕዎ ካብዚ ኩሉ ደሴታትን ካብ ነፈርትን ዝገብርዎ ካብ መራኽብን ዝገብርዎ ዘሎ ብኸምኡ ክቕፅልዎ ዶ ይኽእሉ ካልእ ነገራት እንታይ ክፍሕሩ ይኽእሉ ስለዚ ነቲ ኩነታት እቲ ከምቲ ንሰም ዝደልይዎ ዘሎ መብዛሕቲ ግዜ ዝብለኩም ብነፈርቲ መፅኦም ዝወድእዎ ኩናት የብሎም ብነፈርቲ ብሚሳይላት ዝውዳእ ኩናት የለን ከዳኹም ይኽእሉ ገለ ግን ነቲ ኩናት ክውድዎ ኣይክእሉን እዮም ስለዚ እንታይ ኢና ንርኢ ዘለና እዚ ኩነታት እዚ እቲ ኣብ ራሻ ዘሎ ብዝቐልጠፈ መንገዲ ነቲ ኩነታት ክህድእዎ ናብ ምቁራፅ ናይ ተኽሲ ናይ ሰላም ክኸዱ ዝደልዩ ዘለዉ ሰላም ስለ ዝደልዩ ዘይኮኑስ ኣብ ካልእ ቦታታት ብቕልጡፍ ናብ ኩናት ክኣትዉ ይደልዩ ከም ዘለዉ ዘተንብህ ስለ ዝኾነ እዮም ዝብሉ ተመሊስና ክንሪኣ ኢና ንኸይድ ህጀብታ ሪፖርት ፀንሓት They tracked unusual movement involving at least 7 B-2 bombers. These planes took off from Missouri in the US from the Whiteman Air Force Base. كم نريد لنا كاب أمريكا تبقيسن نوح ركعت كيدن أب أستراليا تانك جيرن تمليسن أبزي دييغو غارسيا زبال أبن داوك يانو زلو دسيت مالتيو أو كفيلان كم زلو هاجري مثلا نزي دسيت زي كابو ناب يمن نخدكعا نوح ركعت زلو وجن اتمثالات ناي راشا ناي حوتي كبصحو كم زي كل كالكوليت جيروم يم نابز زلو سلازي أب كبابينا ሓደገኛ ኩናት ክቕፅል ከም ዝኽእል ወይ እውን እቲ ዝግበር ዘሎ ሓይሊ ክብርትዕ ከም ዝኽእል ኢና ንርኢ ዘለና ካልኣይ ከዓ መን ኣሎ ጎረቤቱ ክቃፀል ዝፈቱ ጎረቤትካ ክቃፀል ዶ ትፈቱ ኢኻ ማለት ክልተ ጎረባብቲ ዘይተሰማምዑ ኣብ ሱዳን ዝግበር ዘሎ ክሳዕ ክንደይ የስካሕክሓና ኣሎ ኣብ ሶማልያ ዘሎ ኩነታት ክሳዕ ክንደይ ነቲ ዞባና ብዕግርግርን ብሕማቕን ጥራይ ከም ዝጥቀስ ገይርዎ ኣሎ ሕጂ ድማ ኣብ ኢትዮጵያ ዘሎ ኩነታት ኣብ ግምት ኢኻ ኣብ ደቡብ ሱዳን ክግበር ዝኽእል ዘሎ ዝበሃል ዘሎ ዝኸይድ ዘሎ ኩነታት ስለዚ እቲ ቀርኒ ኣፍሪካ ዝበሃል እንኳን ላይ ባሕር ሰጊርካ እውን የመን ተሪኻ ብፍጹም ርግኣት ዘይብሉ ሰላም ዘይብሉ ኪኖ ሰላም ከማንሲ ተራ ኩናት ዘይኮነ ሓደገኛ ኩናት ዝካየደሉ ዘሎ ኢና ንርኢ ዘለና ንቐፅል And they flew non-stop to Diego Garcia in Africa.
And they weren't alone, these planes. They were joined by 3 C-17 cargo planes and 10 aerial refueling tankers. That's some serious aerial movement. The US has 20 B-2 bombers in total, 20 bombers. Now, 30% of that fleet is in Diego Garcia. Clearly, something big is brewing. These bombers are not for power projection. They are meant for penetrating enemy airspace and delivering heavy payloads undetected. That is their purpose. It has been done time and again. In the 2 Gulf Wars, the Iraq War. So in times of Rizalo, Zian Nefertizian, America Kabzian Nefertizian, Esra is Aloa. Kabzian Esra, 30% Nathan, Nathan Neferti, Abzibot has Matiana Law. So Zianka, Haile number I number Gaius to Kamala Neferti Konon. Serious Honokinat, Matka Atogabro Hallow, Zituk Millennium. So Lazy, had a Abi operation, Kayat comes Halabs Kababina, in Rizalana. ናይ ሑቲ ጉዳይ ከቢድ ክኸውን ከም ዝኽእል በዚ ኻትሪ ምክንያቱ እቲ ዝግበር ዘሎ ምንቅስቃሳት እቲ ዝግበር ዘሎ ተበግሶታት ወይ እውን ስጉምቲ ኣሜሪካ ክትወስዶ ትኽእል ዘላ ዝበሃል ዘሎ ሓደገኛ ክኸውን ከም ዝኽእል ኢና ንርኢ ዘለና እዚ ዓይነት ሓደጋ ድማ ኣቃሊልካ ዝረአ ኣይኮነን ሸለሊልካ ዝሕለፍ ክኸውን ኣይክእልን እዩ ስለዚ ብርግፅ ንዞባና ኣብ ራዳር ናይ ዶናልድ ትራምፕ ኣትያ ከም ዘላ ዞባና ገለ ካብቶም ንመጀመርያ ዓብይ ወታደራዊ ዓቕሚ ጭዋዳ ናይ ኣሜሪካ ዶናልድ ትራምፕ ኣብ ትሕቲ ምድራ ናቱ ኣብ ራሽያ ይተጠቀመን ኣሎ ኣብ ዩክሬን ይተጠቀመን ኣሎ ኣብ ዝኾነ ይኹን ቦታ ገጅፍ ወታደራዊ ዓቕሚ ኣይንቀሳቐሰን ኣሎ እቲ እንኮ ናይ መጀመርያ ወታደራዊ ምንቅስቃስ ናቱ ኣብ ውሽጢ 2 ወርሒ ዝገብሮ ዘሎ ናብዚ ሑቲ ገፁ እዩ ስለዚ ኣብ ዩክሬን ዝግበር ዘሎ ኣበርክቶ ናቱ ወይ እውን ሓገዝ ናቱ ተጠዋቢልዎ ኣሎ ክንብል ንኽእል ኢና ወይ እውን ውሑድ እዩ ዘሎ ናብ እስራኤል ኦፍ ኮርስ ናይ እስራኤል ኩሉ ግዜ እዩ ዘሎ እዚ ቦታ እዚ ግን ኣሜሪካ ብዓብዩ ከም ዘሪአኩም ፅናኩ ኣብቲ ቻት ዝሳተፉ ዘለው ትሪእዎም ኣለኹም ናይ ቁጠባ ሓለፍቲ ጥራይ ይኮኑ ናብ ዝሳተፉ ዘለው ኤቭሪዋን ኣብቲ ናቱ ዲፓርትመንት ዘሎ ተኣገዳሲ ዝበሃል ዘሎ ኣብዚ ኩናት ኣብዚ መጥቃዕቲ ናይ ኣብ ሑቲ ዝግበር ዘሎ ኣብቲ ቻት ይሳተፍ ከም ዘሎ ኢና ንርኢ ዘለና ስለዚ this is becoming an important issue ንዶናልድ ትራምፕ ማለት እዩ ዶናልድ ትራምፕ ምሕደራ ናቱ ናብዚ ጉዳይ ናይ ከባቢና ዝለዓለ ፅልዋ ክህልዎ እዩ መጠን እዚኦም ኩላቶም ዝሳተፍሉ ዘለው ድማ መጠኑ እቲ ሕቶ ናይ ሶማሊላንድ ዝበሃል ዘሎ ድዩ ካሊእ ናይ ኣሜሪካ ቤዝ ኣልተርናቲቭ ቤዝ ምጥማት ድዩ ካሊእ መንገድታት ምጥማት ድዩ ኣገዳሲ ክኸውን ምክንያቱ ኪኖቲ ዘሎ ካሊእ መፍትሒታት እውን ከናድዩ ይኽእሉ እዮም ብወታደራዊ ዓቕሚ ጥራይ ክንፈትሑ ኢና ኢሎም ተለው ናይ ግድን ወታደራዊ ቤዝ እዚ ናይ ሕቶ ናይ ሶማሊላንድ በርበራ ዝበሃል ዘሎ ክድፍኣሉ እዩ በዚ ሕጂ ዝገብርዎ ዘሎ ገለ መፍትሒ እንተገይሮም ግን ኣትሊስት ኣብ ካልእ ኣጀንዳኦም ክኸዱ ይኽእሉ ኣጀንዳኦም ካሊእ እዩ ዘሎ ሰቶም ኣጀንዳኦም ቻይና እዩ ዘሎ ግን ቅድሚ ናብ ቻይና ምኻድ እዛ ሑትን ኢራንን ኣብ መንጎኦም ጠጠው ኢለን ከም ዘለዋ እዩ ዝርአ ዘሎ ባይ ዘ ወይ ኢራን ኣብኣ ገፁ ዝኸይድ ዘሎ ኩነታት ፅቡቅ ገይሩ ተረዲእዎም ስለ ዘሎ ናቶም ምንቅስቃሳት ይገብሩ ኣለው ሓደ ዓብይ ወታደራዊ ሓይሊ ድማ ወይ እውን ጭዋዳ ድማ ገቲሮም ከርእዩ ጀሚሮም ኣለው ንሱ ንባዕሉ ነብሱ ዝኸኣለ ኣፅጉምቲ ዘሎ ኣብዚ ንስማዕ ሕጂ እንታይ ይብሉ ኣለው ብዛዕባ እዚ ናይ ሑቲ ብዛዕባ እዚ ምስጢር ኦልሬዲ ዝሕዝን ምዃኑ እዮም ዝዛረቡ ዘለው taking place here. But yes, mistake made, admit that mistake. I think the NSC came forward and said that right away. Principals should say the same thing and get on a secure phone and stay on it. So tell me what you think the response from Iran is to this pushback. ሕጂ ናብ ኢራን ገዝና ሽፍቲ ክንገብር ኢና እቲ ኣሜሪካ ዝብሎ ዘሎ ኢራን ከንታይ ትገብር ኣላ እስከ ንስማዕ ኣብዚ Shift our focus to Iran. The country has just unveiled its underground missile city, a massive weapons facility that has been designed to intimidate its enemies. And with tensions with America running high, Tehran is making it clear it's ready to strike back. Take a look at these visuals on your screens. They have been released by Iranian state media itself. In the video, 2 Iranian military leaders are seen riding through a long tunnel እንታይ ኢና ንርኢ ዘለና ኣብዚ packed with weapons. እዚ ንሪኦ ዘለና ኢራን ሓደ ኣንደርግራውንድ ሲቲ ዝበሃል ኣናውንስ ገይራ ኣላ እንታይ ማለት እዩ ኣንደርግራውንድ ሲቲ ተመሊስና ንሪኦ ኢና ዓብይ ወታደራዊ ዓቕሚ ዘለዎ ኣብ ትሕቲ መሬት ብሚሳይላት ዝተገተረ ብላውንቸር ዝተገተረ ነቲ ሚሳይላት መተኮስ ማለት እዩ ኣብ ልዕሊኡ ድማ ባንዴራ ናይ እስራኤል ረጊፆም ይኸዱ እቶም ክልተ ዓበይቲ ኮማንደርስ ሓደ ናይ ሚሳይላትን ናይ ድሮናትን ሓላፊ ክኸውን ከሎ ሓደ ድማ ናይቲ ሪፐብሊካን ኣርሚ ዝበሃል ሓላፊ ናቶም እዩ ድማ ስለዚ እዚ ትሪእዎ ዘለኹም ኩሉ ንእስራኤል ይኹን ንኣሜሪካ ሬዲ ከም ዘለው ንኩናት ሬዲ ከም ዘለው ወታደራዊ ዓቕሚ ናቶም ድልው ከም ዘሎን ሰፊሕ ዝኾነ ወታደራዊ ዓቕሚ ሒዞም ከም ዘለው እዮም ዝገብሩ ዘለው ስለዚ ኣብ ዘበነ ዶናልድ ትራምፕ ኣብ ዘበነ ኣቲናያ ዘለና መድረኽ ለሚንካ ተመፃዲቕካ
ወይ ውን ሓግዙን ኢልካ ዝግበር ነገር የለን ታይዳ ሓይል ሊካ ብሓይልኻ ጥራይኻ ክድሕን ትኽእል ሓይል እንተሊካ ድማ ሓይልኻ ድማ ምርኣይ ኣገዳሲ እዩ ኢራን ሓይል ለኒ ወይ ውን ቀላፅመ ይርኣዩ ለይ ክትብል ኢላ ኣይኮነትን ዶን ሜክ ሚስ ካልኩሌሽን እያ ትብል ዘላ መልእኽቲ ተመሓላልፍ ዘላ ጌጋ ስጉምቲ ወይ ውን ጌጋ ካልኩሌሽንስ ጌርኩም ኣንጻርና እትገብርዎ ኩናት ብቐሊሉ ክትወፅዎ ይኮንኩምን እያ ትብል ዘላ እዚ ኻ እንታይ እዩ ነፍሱ ዝኸኣለ ፓወር ፕሮጀክሽን በቲ ሓደ ሚስ ካልኩሌሽንስ ከይግበር ኢራን ተዳኺሙ ዘሎ ሃሪምናዮ ስለ ዘለና ገለ ዝብል ዘረባታት ስለ ዝዛረብ ዘሎ ኖ ትጋገይኹም ዘለኹም ንጥፍኣት ዝኣክል ንፀላኢና ንኸነጥፍ ዝኣክል ሲ እኹል ምድላዋት ጌርና ኣለና ዓበ ምድላው ጌርና ኣለና ዝብል ዘረባ እዩ ዝስማዕ ዘሎ ግን ሓንቲ ነገር ድማ ኣብ ውሽጣ ትዝረባላ missiles and rockets. To name some, Khyber Shechems, Ghadir HS, Sejals, and Hajj Qasims. Not just this, it also shows off Pavel land attack cruise missiles. Iran has used several of these weapons in attack against Israel last year. And if you're wondering who are these two men in the video, well, they are Major General Mohammad Hossein Bagheri, the Chief of Staff of Iran's Armed Forces. And the second man is Ahmed Ali Hajizadeh, commander of the Islamic Revolutionary Guards Corps Aerospace Force, or IRGCAF. And together, both these men are responsible for overseeing Iran's weapons programs. ሕጂ እንታይ ኢና ንርኢ ዘለና this is going to be a very important መድረክ ናይ ታሪክ ኢና በፂሕና ዘለና ስለምንታይ ከምኡ ንብል ኣለና ንኢራን ክሃርሙ እንድሕር ኮይኖም ኢራን ኣብዚ እዋን እዚ ኣካል ናይ ብሪክስ እያ ምስ ራሻ ድማ ልዑል ዝምድና ከም ዘለዋ ከምኡ ምስ ቻይና ብፍላይ ግን ምስ ራሻ ኣብ ኩናት ናይ ዩክሬን ዓብዪ ኣበርክቶ ዝገበረት ሃገር ምዃና እዩ ዝንገር ዘሎ ዋላ እውን እቲ ኣፅዋራ ብዝቐልጠፈ ዝምዕብል ዘሎ ብናይ ኢራን ጥራይ ዓቕሚ ጥራይ ዘይኮነ ምስ ራሻ ዝግበር ዘሎ ዝምድና ቴክኖሎጂ ኣብ ምሃብ እውን ኣገዳስነት ክህልዎ ክእል እዩ ምክንያቱ ኢራን ንራሻ ኣገዳሲ ሓገዝ ሂባታ እያ እሱ ድማ ድሮንስ ሻሂድ ድሮንስ ዝበሃል እዚ ኩሉ ራሻ ትጥቀመሉ ዘላ ድሮናት እናታ ኣይኮነን ናይ ኢራን ቴክኖሎጂ ወሲዶም ምስ ናቶም ወታደራዊ ዓቕሚ ዘሎ ስለ ዘቀናብርዎ ብርቱዕ ዝኾና ድሮናት ክገብሩ ክኢሎም ንባዕሎም ከቃምሞ ከሎ ነቲ ንሳቶም ዝተጠቀምሉ ቴክኖሎጂ ኣብ ዩክሬን ድማ ንኢራን ሂቦም ኣለዎ ስለዚ ናይ ኢራን ድሮናት ይኹን ካልእ ሚሳይላት ካብ ነፍሳት ራድዮ ኮነስ ምስ ራሽያ ብዝተገበረ ኮላቦሬሽን ኣመና ከም ዝማዕበለን ዝበርትዐን እዩ ዝንገር ዘሎ የግዳስ ኩሉ እዚ ኣፅዋር ጌርካዮ ዘለኻ ነቲ ናይ ኣሜሪካ ናይ እስራኤልን ጭዋዳ ክምክቶ ይኽእል ዶ ክከላኸሎ ይኽእል ዶ ንዝብል ሕቶ ከቢድ ሕቶ ይክኸውን እንታይ ዝብል ካልኩሌሽን እዩ ዘሎ ብኢራን እዩ ዝበሃል ኢራን እስራኤልን ኣሜሪካን ብሓደ መፂኦም ካሲዋ ከም ዝኽእሉ ትፈልጥ እያ የግዳስ ንሳ እውን እስራኤል ክድምስስ ዓቕሚ ከም ዘለዋ ግን ትፈልጥ እያ እዚኣ እያ ተሕቶ ንስኻትኩም ድሌትኩም ክትገብሩ ትኽእሉ ኢኹም ብዙሕ ነገር ክትገብሩ ትኽእሉ ኢኹም ባት ንሕና እውን ተመሊስና እቲ ንሕና ንገብሮ መጥቃዕቲ ብዘይገድስ ንስኹም እንታይ ክትገብሩ ኢኹም ንእስራኤል ናይ ምድምሳስ ዓቕሚ ግን ኣለና እዮም ዝብሉ ዘለዉ ካልእ ሃገራት ዓረብ ድሕሪ ተሓባቢረን እውን ነቲ ናይ ሃገራት ዓረብ ቤዚስ ናይ ምድምሳስ ዓቕሚ እውን ኣለና እዚ ኻ እንታይ ዝነግረካ ነቲ ናይ ኣሜሪካ ሚሳይላት ይኹን ኤር ዲፈንስ ሲስተም ናቶም ሚእቲ ካብ ሚእቲ ክከላኸሎ ይኽእል ክትብል ኣይትኽእልኒ ኢኻ ሃውኤቨር ናቶም ብዙሕ ሚሳይላትን ባሊስቲክ ሚሳይል ሃይፐርሶኒክ ሚሳይላት ስለ ዘለዎም ብራዳራት እውን ብቐሊሉ ክትከላኸሎ ስለዘይትኽእል ብብዝሒ ክሰድዎ ከለዉ ንእስራኤል ምስ ምንኣስ ናታ ዓብ ሓደጋ ከውርዱላ ይኽእሉ እዮም ስለዚ ኣሜሪካ ወይ እውን እስራኤል እንታይ እዮም ድሕሪ ክገብሩ ኮይኖም ገጅፍ ዝኾነ መጥቃዕቲ እዮም ክገብሩ ምክንያቱ ኢራን ብቕልጡፍ ግብሮ መልሲ ክትብ ተኺላ ሓደጋ ከተውድቕ ኣለዎም ከም ትኽእል ስለ ዝፈልጡ ዘለዉ ስለዚ ንኣትዎ ዘለና መድረክ it is going to be very important ነቲ ዞባና ብፍላይ ማእከላዊ ምብራቕ ድማ እዚ ኩናት እዚ ከጋጥም ድሕሪ ኮይኑ ሓደ ዓብዪ ሓደጋ ሓደ ዓብዪ ሽግር ኣብ ዞባና ይዝንቢ ከም ዘሎ ምግንዛብ ከድልየና እዩ ንሕና ከም ወትሩ ደለይቲ ሰላም ኢና ግን እቲ ሰላም ንስኻ ስለ ዘለኻዮ ጥራይ ዝመፅእ ጉዳይ ኣይኮነን ሓደ ግዜ ንስኻ ከይደለኻዮ ካብቲ ናትካ ድሌት ወፃኢ እውን እቲ ኩናት ከም ዝቕፅል እቲ ናይ ኣሜሪካ ድሌትን ባህግን ከም ንሪኦ ዘለና ድማ ገጅፍ ወታደራዊ ዓቕሚ ስለ ተንቀሳቐስ ዘላ ንኩናት ንዓቢ ኩናት ትዳሎ ከም ዘላ ስለምንታይ ድማ ኩናት ትደላ ኣሜሪካ ክንደይ ግዜ ተዛሪብና ኣለና ናይ ኣሜሪካ ድሌት ክርዳእና ክኽእል ኣሎ እቲ ሚሊታሪ ኢንዳስትሪያል ኮምፕሌክስ ዝበሃል ኩሉ ግዜ ኩናት እዩ ዝደሊ ኩናት ክህሉ ኣለዎ ግድን ኩናት ኣካል ናይቲ ኢኩዌዥን እዩ ኣካል ናይቲ ቁጠባ ኣሜሪካ እዩ እቲ ኣፅዋር ዝሸይጥ ዓብዪ ኢንዱስትሪ ናይ ኣሜሪካ ውግእ እንተዘየለ ናይ ቢልዮናት ኣፅዋር ክሸይጥ ኣይክእልን እዩ ስለዚ ባይ ዴፊኒሽን ኩናት ክህሉ ኣሎ ኩናት ምኩናት ድማ ናይ ኤርትራ ምስ ኢትዮጵያ ገለ ኣይኮነን እሱ ዘኽስቦም ኩናት ኣይኮነን መይቢ ክምዝምዙ ዕድል ክቦም ይኽእል ግን ጥቕሚ የብሉ ኩናት ማለት ናይ ማእከላዊ ምብራቕ ናይ ነዳዲ ሃገራት ስለ ዝኾና ገጅፍ ገንዘብ ኣለወን ዋላ ኩናት እንተዘይጀመረ ብፍርሂ ብዙሕ ኣፅዋር ክገዛ እየን ድሮ ኢማራት ይደፍእ ከም ዘሎ ኣፅዋር ንክገዝእ ፍሉጥ እያ ከምዚ ዓይነት ኩነታት ነቲ ዝነበሮም ሚሊታሪ ኮኦፐሬሽን መሊሶም ይዕብይዎ ኣለዉ
ንዓመታት ከም ዝቕፅል ገብርዎ ቀጠር ከምኡ ባሕሬን ከምኡ ኩዌት ከምኡ سعودية خمو كلن تن هجرات وتدروا عقبناتن يقترا له كأمريكا كفنتها خمسة كلا ما يردان له وهنياتو اتزول السكات نباتن بقليلو كلن تن هجرات عرب سون كوفية سعود عرب وسودان عبند يمن أبغى بيتهم يزلوا فيتهم دم إيران له سلزي زخون نجار أمريكا نجار تدلي بقليلو كتب لا شو لهم كم تخلي فلتيهم that's why نبى أمريكا كسرقوا عزفته ولا دير بحهم كنسو نبى أمريكا كسرقوا مس أمريكا خد زمرت زلوا سلزي نايب حكي دلنا يا بوتا سنسيتيف بوتا مس مخانمة مس إسرائيل زبال هاجر دما بزي كوينات بفلاي نتنياهو زبال بزي كوينات كنا برا بزي كل الدرجة بس عزلو أقام نايزي زوبازي نايزي ما كلام براق دبال نبقى بعرق صور ما حوت سلوزلو أكبيت كونيو نزيد ما بغرب نارانا نتخططلنا حبريتا كنبكم فتنينا حنت بزيا ريبورت نيراتهم سكن مالس. They make their own missiles. They get the missiles also from make their own missiles. جيب زعبة حوتك زارب كل دونالد ترامب سمعوا بزي. Missiles and ships, and they make their own missiles. You know, this is not an incompetent group of people. They make their own missiles. They get the missiles also from Iran. You may be wondering about the deployment. Why the B-2 stealth bombers in Diego Garcia? Why aren't they closer to Yemen? It's simple. It's more strategic than any American base in West Asia. The distance protects the island. Diego Garcia is more than 3,500 kilometers away from Yemen and about 4,000 kilometers from Iran. So it's safe from any retaliation. كم تري ولا لهم نزي دييغو غارسيا زبال سلام تايمريتش أمان زبل حتى دما كم ريزلنا ساكت هيكونوا نتكالكوليشن جرو مزلو نتخ قبروز غلومات كعتي ناب إيران ناب يمن نخدقعو تيمي سايلات نا إيران كم دما يمن كم قبر ملسنا بتبوتاتك كم زي كل جيروميوم إذا خان تايزريكا من البات سبزي قلوصو ميسايل انت اللهم كوينو تبوتاتي تدسيتتي حدقا كوردو خمزغل أمريكا قداي نخد قبرا كازولو تقولو دماينا رزالنا وحفشا أمريكا نعب كوينات دالولا إزي بوتا دروا عين كنريا خلانينا هجينا بتكالي جيوبوليتيكاوي قطباوي وددر دما كنسجرينا because نا أمريكا من قد كله بيستفل عليه من قدي زغومي كونتات سلو زغوني هجينا بتكتبا نا يكالن كيسجرنا خلنا نابتنا جيوبوليتيكاوي وددر دما كنسجر مجمري اسكي عالم زكايز لو نسمع بقطبا كنجمر ابزي. Donald Trump has announced a 25% tariff on all car and light truck imports into the country, saying the move would spur growth in the American economy. The White House said the tariffs would raise $100 billion a year. Applying them could be tricky, however, with U.S. car makers sourcing many components internationally, especially from Canada and Mexico. The European Commission دونالد ترامب حدا عبي وسانه محلالي فلوزي وسانه زدما ناب كل المخاين 25% تعريف مالتيو اسكبا فوق زارب كله كنسوم عبزي مخنياتو زحات هجرات ويكبلا جميرنا الله عبزي قدايزي. Beginning of Liberation Day in America, we're going to take back just some of the money that has been taken from us by people sitting behind this desk or another desk that's not quite as nice, but they have the choice of 7, as you know. And we're going to charge countries for doing business in our country and taking our jobs, taking our wealth, taking a lot of things that they've been taking over the years. They've taken so much out of our country. دونالد ترامب إذا حساب زي ناي تعريف حساب كالوت هجرات مزمزعنين كالوت هجرات تكملين كالوت هجرات يبال عنا اللوا زبلات حساسبا حد شيء يكون دونالد ترامب زفلت وسبات كاب سمانيتا جمير ده حسب زنبري كاب سمانيتا تايزبل أمريكا مرة كالوت هجرات بتعمي يزبل للسؤال أبزح هجر كم دليتهم كامباينتاتنا كالوت هجرات كم تأخلوا نحنا بكال هجر كن كيت كلنا جنب بتعريفهم بخالن جيرم عدله هيبونان يمزلوا سلزي أمريكا حما مرحت له زبل لأنه ويا عم تازنا بروح الميم الجرمة تازل على السلطان سلزهبوه يتكبر له كلنا هجرات يتصبون يا دونالد ترامب يتصبون أقرد لكم فتاويين صلاحيين زبل سبعة يكونه نقوله بحنت السلع بحنت جغراف يزقد كتزلوا سمعوا مهجي تم هجرات كما يلهم يملسوا له بفلا إذا ما تم كان سيزر له بس قد عايزي تم مشاركتنا أمريكان أمريكا محازو تاز بحالو زربور هجراتنيهم نسمع يوم دحين تجبر ملسناتهم كسمينا إيش يسمى. Foe, and frankly, friend has been oftentimes much worse than foe. And this is very modest. And what we're going to be doing is a 25% tariff on all cars that are not made in the United States. If they're made in the United States, it's absolutely no tariff. We start off with a 2.5% base, which is what we were at, and we go to 25%. And basically, as you know, and as you've been saying, not reporting is accurate. سنتايز بلزلو محزان أنت على إنز بحالي لنا بزي كلاتهم يوم دبلت ولا زلو نخلاتهم دماء كنهرم كنفتنينا
ሓደ ግዜ እቶም ማሓዙትናዮም ዝያዳ ዝብለፁልና ዘለዉ እዩ ዝብል ዘሎ 25% ድማ ካብ ደገ ዝመፃ ዘለዎ መኻይን መን እዮም ከቶም እዚ 25% ታሪፍ ዝያዳ ካስዮም ዝኽእል መን እዩ እንድሕር ኢልና ንመለስ ሕጂ ንርአዮ ምክንያቱ መብዛሕትኡ ሰብ ንቻይና ክሃርም ዝገብሮ ዘሎ እዩ ዝመስለ ዘሎ ወይ ኣብዚ ዝህሰመን ምዃኑ ክንፈልጥ ኢና ሕጂ President Ursula von der Leyen has given her reaction to Trump's decision. In a statement on the platform X, she said the following, and I quote, I deeply regret the US decision to impose a tariff. ትግብረ መልሲ ከይረኣና ከለና መን እዩ ዝያዳ ዝህረም ኣብዚ ሓንቲ ሪፖርት ላቶ ስለዚ መን እዮም ቶም ቀንዲ በዚ ናይዚ ክህረሙ ንዝብል ከም ንሪኦ ዘለና 49% ወይ እውን 50% ሜክሲኮ እዩ ሜክሲኮ ማለት ናይ ካልኦት ብዙሓት ሃገራት ፋብሪካታት ሜክሲኮ መኪና ስለዘፍሪ ይኮነን ብዙሓት ካምፓኒታት ናይ ካልኦት ሃገራት ኣብ ሜክሲኮ ስለዘፍርያ ካብ ሜክሲኮ ንካናዳ ይኣቱ ነይሩ ንኣሜሪካ ይኣቱ ነይሩ ስለዚ ንሜክሲኮ 25% ታሪፍ ክብዋ ከለዉ ከባቢ 50% ናይተን መኻይን ንኣሜሪካ ዝመፃ ካብ ሜክሲኮ እዩ ዝመፅእ ነይሩ ካልኣይ ጃፓን 4.76 ስለዚ ጃፓን ትቑሕማ ኣላ 25% ታሪፍ ንጃፓን ማለት ከዓ ከቢድ እዩ ኦኬ ጃፓን ብዙሕ ፋብሪካታት ኣብ ውሽጢ ኣሜሪካ ኣለዎም ክትብል ትኽእል ኢኻ በት ስቲል ዓብ ነገር ምዃኑ እዚ ብዙሕ ካብ ጃፓን ፈርዩ ዝኸይድ ከዓ ከም ዘለዎም ካልእ ከም ንሪኦ ዘለና ሳውስ ኮርያ ኣሎ ጀርመኒ 25.59 ጀርመን ድማ ኣብ ሕማቕ ደረጃ ከላ ዝገደደ ድማ የጋጥም ኣሎ ስለዚ መን እዮም ትግብረ መልሲ ድማ ናይቶም መራሕቲ ክንርኢ ክንፍትን ኢና እዚ ንሕማቕ ተወሳኺታይ ኣብ ሕማቕ ዘላ ጀርመን ኤሮባ ተወሳኺ ቃንዛ ክፈጥር ዝኽእል ኢና ንርኢ ዘለና ናይ ብሓቂ ድማ ዘተሓሳስብ እዩ On EU automotive exports, tariffs are taxes, bad for businesses, worse for consumers in the US. ከም ንሪኦ ዘለና እቲ ግብረ መልሲ ኡርሱላ ቫንደር ላይን ናይ ኤሮፓ ኮሚሽን ናይ ኤሮፓ ሕብረት መልሲ ይባቶላ እንታይ ዝብል I deeply regret the US decision to impose tariffs on EU ናይ ኣሜሪካ ታሪፍ ኣብ ልዕሊ ኣውቶሞቲቭ ኢንዱስትሪ ወይ እውን ካር ኢንዱስትሪ ናይ ኤሮፓ ምግባራ ናይ ብሓቂ ይሕዝነኒ ኢላ ታሪፍ ማለት ታክስስ እዩ ንካምፓኒታት ናይ ኣሜሪካ ናይ ኤሮፓ እዮም ታክስ ዝገብሩ ዘለዉ 25% ታሪፍ ማለት ድማ ዳርጋ ምስባር ማለት እዩ ነቲ ካምፓኒ ሕቁ ምስባር እዩ 25% ዝወሰኸ ዋጋ ዝኾነ ንብረት ፅቂልካ ይትገዝኦን ኢኻ ኣማራፂ ተለዎ ኮይኑ ካልእ ኣማራፂ ኢኻ ትገዝእ ኣሚን ናይ ጀርመን መኪና ኣብዚ እዋን እዚ ብፍሉይ ክትገዝኣሉ ትግደደሉ የለን 25% ዋጋ እንተወሲኹ ምስቲ ኢንፍሌሽን መናብሮ ከቢሩ ዘሎ ኣብ ኣሜሪካ ይኹን ኣብ ካልእ 25% ወሲኽካ መኪና ንክትገዛእ ይትግደድን ኢኻ ካልእ ኣማራፂታት ኢኻ ትርኢ ትደሊ ወላ እቲ ዘለዎ ዝበሃል እውን ከምኡ እዩ bad for business, worse for consumers in the US and the EU. The EU will continue to seek negotiated solutions while safeguarding its economic interests. Okay, ኣብዚ ሕጂ continue to seek negotiated ነቲ ጉዳይ እዚ ሕማቅ ከም ተሰምዖ ግን ግብረ መልሲ ቀልጢፍና ክንህብ ኢና ይበለና ኣሎ ተዘራሪብና መፍትሒ ክንዳሊ ኢና ነቲ ቁጠባና ናትና ረብሓናትና ድማ ከነውሕዝ ክንፍትን ኢና ብምባል ሶፍት ቋንቋ ተጠቂማ ዘላ ፍርህ ስለ ዘሎ ምክንያቱ ንዶናልድ ትራምፕ ከፍርህዎ ከም ዘይክሉን ክስዕርዎ ከም ዘይክሉን ጽቡቅ ገይሩ በሪህሎም ኣሎ ካናዳ ተመሳሳሊ መልሲ ክንሪኢ and the EU will continue to seek negotiated solutions while safeguarding its economic interests. And other world leaders have also been reacting to Donald Trump's move to introduce tariffs on imported cars, many expressing deep disappointment. And this is a direct attack, to be clear, a direct attack. You know, this will hurt us, but through this period, by being together, we will emerge stronger. ከም ትሪእዎ ደሎም ናይ ካናዳ ሓድሽ ፕራይም ሚኒስተር ዘሎ ማርክ ካርኒ ድማ እዚ ካናዳ ብዘይ ቃል ዓለም ክሓስብ ምዃኑ ኣብ ካናዳ መበል ሳልሳይ ደረጃ ታሪፍ ኢና ንርኢ ዘለና ከባቢ 30% ናይቲ ታሪፍ ከባቢ 28% ዲ ገለ ካብቲ ለሚ got this chart ካናዳ 28.4 መኻይን ናይ ኣሜሪካ ካብ ካናዳ እዮም ዝመፁ ስለዚ ዓቢ ማህረምቲ 25% ንካናዳ ማለት እዚ ከምኡ ድማ ጃፓን ደቡብ ኮርያ 38% ጃፓን ድማ 4% ስለዚ እቲ ታሪፍ ንመን ዝያዳ ከም ዝሃሲ ኢና ንርኢ ዘለና ካብቲ ኢምፖርትስ ማለት እዩ ዝያዳ ንመን ክሃሲ ምዃኑ ዘርኢ ምክንያት ኢና ንርኢ ዘለና ንስገርም ጃፓን We will emerge stronger. We must consider what will serve Japan's national interest. We're strongly requesting the US not to apply these 25% tariffs on Japan. There are different options. We have to think about which is the most effective and have all options in mind. And here's a quick look at the top.
So Japan ከም ትሪእዎም ዘለኹም by the way ta chart ብዚ ዝነበረት ጌጋ ሓበሬታ ይበኩም ሕጂ ርያፅን ኣብዚ ዘላ ቻርት ሲ ጠቕላላ 219 ቢልዮን ዶላር እዩ ገንዘብ እዩ እዚ ካብቲ 219 ቢልዮን ዶላር ኤሮፕ ኣሜሪካ ኢምፖርት ትገብሮ ንብረት ማለት እዩ 49 ቢልዮን ካብኡ ካብ ሜክሲኮ እዩ ዝመፅእ 4 ቢልዮን ካብ ጃፓን ይመፅእ 38 ቢልዮን ካብ ደቡብ ኮርያ 28.4 ቢልዮን ካብ ካናዳ 25.59 ቢልዮን ካብ ጀርመኒ ካልኦት ኣድረስ ዝበሃል ዘሎ ድማ ፈረንሳ ኣሎ ጥልያን ኣሎ ካልኦት ሃገራትን ኣሎ ካልኦት ሃገራት ካክሉ ይኽእሉ ናይ ቻይና እውን ክህሉ ይኽእል ስለዚ መን እዮም ዝያዳ ኩሎም ዞም ዝዓበየ ኣበርክቶ ዘለዎም ኣብቲ ካር ኢንዱስትሪ ናይ ኣሜሪካ መሓዙት ናይ ኣሜሪካ እዮም ስለዚ እቲ ታሪፍ ንመን እዩ ዝሃስብ ዘሎ ቀንዲ ንመሓዙት ናይ ኣሜሪካ ጃፓን ጌጋ ምዃኑ ነጊሮም ኣለው ንኣታቶም እውን ዝያዳ ከም ዝስምዖም ነጊሮም ኣለው ስለዚ ከም ንሪኦ ዘለና እዚ መሓዙት ናይ ኣሜሪካ ፅቡቅ ገይሩ ይልብልበን ከም ዘሎ እቲ ምልብላብ ድማ ንሳቶም እውን ንዓታቶም ዝኸውን ግብረ መልሲ ክህሉ ከም ዝኽእል ፅቕ ኢሎም ክርዩ ከም ዘይኮኑን ኣብ ገለ ነጥቢ ገለ ዓይነት ስጉምቲ ክገብሩ ከም ዝኽእሉ ግን ኣንጻር ኣሜሪካ ዘዋፅኦም ስጉምቲ ክህሉ ከም ዘይክእል እዩ ዝንገር ዘሎ ስለዚ ኣብ ኩሉ ዓለም ዘለኻ ናይ ካር ኢንዱስትሪ ኣገዳሲ ፅላት ስለ ዝኾነ ንሱ ዝትንክፎም ነገራት ንሱ ዝትንክፎም ጉዳያት ኣስተውዒልና ክንሪኦም ዘለና ኮይኑ ይስምዓኒ ምክንያቱ ምስ ብቐጥታ ብተዘዋዋሪ ርክብ ስለ ዘለዎ ናይ ስራሕ ዕድላት ናይ ስራሕ ቦታ ድዩ ናይ ካልእ ቦታታት ፅልዋ ክህልዎ እዩ ሕጂ ብወገን ኤሮጳ ዘሎ ክንርኢ ፀኒና ናብ ኣሜሪካ ናብ ቻይና ክንሰግር At this point, the IC assesses that China is our most capable strategic competitor. Under the leadership of President Xi Jinping, the People's Republic of China seeks to position itself as a leading power on the world stage. China's military is fielding advanced capabilities, including hypersonic weapons, stealth aircraft, advanced submarines, stronger space and cyber warfare assets. China also aims to compete in other critical global industries, including AI, legacy semiconductor chip production, biomanufacturing and genetic sequencing, and medical. ትሪእዋ ዘለኹም ናይቲ ናይ ዳይሬክተር ኦፍ ናሽናል ኢንቴሊጀንስ ዲኤንኣይ ዝበሃል ሓላፊት ኮይና ዘላ ናይ ኩሉ ናይ ሲአይኤ ናይ ኤፍቢኣይ ገለመለ ናይ ኩላቶም ሓላፊት እያ እዚኣ ቱልሲ ጋባርቲ ትበሃል ብዛዕባ ቻይና ኣብ ቅድሚ ሰነድ ትቦ ዘላ ሪፖርት እዩ ቻይና ብኩሉ መዳይ ስትራቴጂክ ኮምፔቲተር ወይ እውን ተወዳዳሪት ናትና እያ ብቴክኖሎጂ ብኢንዱስትሪ ብፋርማ ኣብ ኩሉ ዓውዲ ብወታደራዊ ዓቕሚ ምሳና ፊት ንፊት ክትገጥመና ተዳልያ ዘላ ሃገር እያ ስለዚ ጉዳይ ናይ ቻይና እቲ ዝለዓለ ስትራቴጂካዊ ኣገዳስነት ክወሃቦ ከም ዘለዎ እዮም ዝነግሩ ዘለዉ you can talk all day night ይብሉ ኩሉ መዓልትን ለይትን ክትዛረብ ትኽእል ኢኻ ቻይና ቀፃል ኣብ ስራሕ እዮም ዘለዉ ኣሜሪካ ካብ የማንን ፀጋምን ዘሎ ኩናት ከይወፀኻ ኣብ ልዕሊ ቻይና ክትገብሮ ትኽእል ፖሊሲ እንታይ ውፅኢት ከምፅእ ይኽእል ብሕጂና ክንሪኦ ብሓፈሻ ኣሜሪካ ንመሓዙታት ተሃድሞ ዘላ ስጉምቲ ኣብቲ ቅድሚት ክንሪኦ ፀናሕና እዚ ታሪፍ ዝገብርዎ ዘሎ ንካናዳ ንሜክሲኮ ንጃፓን ንደቡብ ኮርያ ኣብ ቁጠበን ኩላተን ኣብ ሰንኮፍ እየን ዘለዋ ቁጠባ ናይ ጃፓን ሕማቕ እዩ ዘሎና ነዊሕ እዋን እዚ 25% ታሪፍ ድማ መሊሱ ስምብራት ክገድፈሎም እዩ ናይ ደቡብ ኮርያ ቁጠባ ፅቡቕ የለን ፖለቲካዊ ሕንፍሽሽ ኣጋጢሞዎም ኣሎ ኣብ ልዕሊኡ ቁጠቦም ቤላ የለን ተወሳኺ እዚ እንተተወሲኽዎም መሊሱ ካልእ ሽግር ክፈጥር እዩ ምስ ኣሜሪካ ዘለዎም ዝምድና ባይ ዘ ወይ ኣብዚኣ ዝሓለፋ ለትሰይ ሓደ ሰሙን ዝኸውን ኣብ መንጎ ቻይናን ጃፓንን ደቡብ ኮርያን ትራይላተራል ዝበሃል ኣሎ ሰለስቲአን ተራኺበን ነይረን ዝምድና ናይ ቁጠባን ክሕይላ ከም ዘለወን ከም ዝግበአን ድማ ተዘራሪበን ይበሃል ነይሩ ዓመታዊ ዝገብርዎ እዩ ግን ብፍላይ ንጃፓንን ደቡብ ኮርያን ክሓርመን ተጀሚሩ በዚ ታሪፍ እዚ እሳተን ምክንያቱ ዝያዳ ተፀለውቲ ብመኪና መኪና ኣብቲ መኪና ኢንዱስትሪ ዓብይ ፅልዋ ዘለወንን ዓብ ረብሓ ዘለወንን ክልትየን እየን እንድሕር ኣሜሪካ ክትሃርቦም ጀሚራ ካልእ ኣማራፂ ክደልዮም ናይ ቻይና ድማ ድሮ ብቴክኖሎጂ ክኣልዮም ጀሚሩ ኣሎ ዳርጋ መፃኢ ቁጠበን ኣብ ሓደጋ ወዲቑ ከም ዘሎ ዘን ክልተ ሃገራት እዩ ዝንገር ዘሎ ኣብ ልዕሊኡ ናይ ኣሜሪካ ስጉምቲ ተተወሲኽዎ ዳርጋ ሓደጋ ክወጥቀን እዩ ካልእ መንገዲ ድማ ከናድየን ምስ ቻይና መፍታት ድማ ከዋፀን ኣይኮነን ኣብ ልዕሊ እቲ ኣሜሪካ ገይራቶ ዘላ ቻይና ካልእ ተወሳኺ ታሪፍ ወይ ገለ እንተገይራትለን ቁጠባናተን ዓነውነው ክብል ይኽእል እዩ ልክዕ ከምቲ ናይ ኤሮጳ ኣጋጢምዎ ዘሎ ስለዚ ቻይና ከመይ ገይራ ንዓታተን ክትሃርመን ከም ትኽእል ሕጂ ፅቡቅ ዝኾነ ለቨሬጅ ኣለዋ ማለት እዩ ኣሜሪካ በንፃሩ ንቻይና አይዞሌት ምግባር ንቻይና ኩሉ ሓይላ ኩሉ ስትራቴጂ ናታ ናብ ቻይና ንምትግባር ዝገብርዎ ዘሎ ዘረባይ and pharmaceutical supply production. Leveraging often heavily state subsidized production at greater scale, lower costs, and weaker regulatory standards than required in the West.
That's the Director of National Intelligence, Tulsi Gabbard, yesterday speaking to the Senate Intelligence Committee, discussing the threat China poses to the United States. Her testimony follows a report published by U.S. intelligence agencies finding China wants to displace the United States as the top AI power by 2030. The Commerce Department adding over 50 Chinese companies to its export blacklist yesterday, doubling down on efforts to curb China's AI. كم نريد لنا أمريكا تنكو تقبر تغل تشاينا لمحن كوالترايات تسرح زلا مس أمريكا تواجي أبو ببرتها يكون تنكو سعرهم تفتن زلا أبكو تبعت وداديرا كابتنا AI رئيس كتا اليوم كتفتن كم زلا هم تنكرو زلو حتى يديو ديتو ودادرو تقولوا تخيكم نو حجي 5 كامباينتات تشاينا دما حجي بلاك ليست جيرو منا لو سلمتاي نيمس سراويت ناي مكل خالنا تشاينا سلت سرحا زبل مغنيت يوم زتكم سغانتايو ادفانس تشيبس نغيرغبو تكنولوجي نغيرغبو بو جيروم نموداقوم زاكل زغبر زلو دراما اينا نرزلنا اتي دراما دما ممليسو نعتاتهم እዩ ዝሓስ ዘሎ ክሳብ ሕጂ ዘምፃሎም መፍትሒ የለን ኣብ ኣሜሪካ ሎሚ ፌመስ ክትከውን ተኮይንካ ናይ ቻይና ምውዳቅ መፅሓፍ ክፅሕፍ ኣለካ ቻይና ክትወድቕ እያ ቻይና ንምውዳቃ እዩ እንድሕር ኢልካ ድማ ዝበለፀ እዩ ስለዚ AI national security and the global technology race how the US export controls defines the future of innovation ይብልለው መጠን ንቻይና ክቅርቅር ዋዝፈተኑ መጠኑ ድማ ሽግሮም ፋሕና በለይ ዝኸይዘሎ China wants to rule the AI world as he alluded by 2030 according to the US intelligence assessment, but it could happen sooner. Beijing is not just competing, it's sprinting to dominate artificial intelligence. It's about control. AI for surveillance, censorship, and military advantages. As you know, there are 3 key players in the AI field: the United States. Just give me a second. Future technology powered repression. So እንታይና ንርኢ ዘለና ብሓፈሻ ኣሜሪካ ንቻይና ኣብ ቴክኖሎጂ ካብ ዘላ ንኽትኣስራ ብኩሉ ሓይላ ኣንቂዳ ከም ዘላ ምክንያቱ ናይቲ ደልን እያ ዘላ ኩሉ እቲ ዝገብርዎ ዘለው ዕፅዋን ፀገምን ድማ ንመንግስቲ ዶናልድ ትራምፕ ሕጂ እውን የማኽርዎ ኣለው እዚ ዝገብሮ ዘሎ ኮንትሮልስ ዝበሃል ዘሎ እገዳታት ዝገብሮ ዘሎ ንቻይናውያን መሊሶም ከም ዝተዓፃፀፉን ነቲ ናይ AI ዶሚኔሽን ኢሎም ሞዴል ዝገበርዎ ናይ ኣሜሪካ እናፍረስዎ ይኸዱ ከም ዘለውን እዩ ዝንገር ሓደ ካብቲ ኣብነት ዝነግርዎ ዘለው እንታይ እዩ መጠን እቲ ኣድቫንስድ ቺፕስ ትኽእልኦም ዘለኻ ንሳቶም በቲ ዝሓሰረ ቺፕስ ዝበለፀ ውፅኢት ከምፅኡ ይፍትን ኣለው እዚ ኸ እንታይ እዩ ነቲ ኣድቫንስድ ቺፕስ ተፈጢሩ ዘሎ ዴታ ሰንተርስ ተኣኪቡ ዘሎ በዘን ዓበይቲ ካምፓኒታት ከም በዓል ኤንቪድያ ኣማዞን ፌስቡክ ኩላቶም ጉግል ብዙሕ ኢንቨስትመንት ገይሮም ዘለው ቻይና out of use ወይ ከዓ ጥቕሚ ከም ዘይብሉ እቲ ናቶም ሞዴል ክትገብሮ ትኽእል እያ ይበሃል ኣሎ ምክንያቱ ዲፕሲክ ዝበሃል መፅኡ ኣሰንቢድዎም ድሕሪኡ ናይ ኣሊባባ ካብቲ ናይ ዲፕሲክ ዝበለፀ ሓይሊ ዘሎ ብዝሓሰረ ቺፕስ ክስራሕ ዝኽእል ሞዴል መፅኡ ኣብ ቻይና ድማ ሕጂ ብዙሓት ካምፓኒታት ብዝሓሰረ ቺፕስ ዝበለፀ ኣርቲፊሻል ኢንቴሊጀንስ ወይ እውን ሰብ ዝፈጥሮ ብልሒ ክሰርሓ ክኢለን ኣለዋ ስለዚ ኩሉ እቲ ዝገብርዎ ዘሎ ተገምቲሉ ንዓታቶም ዝያዳ ክሃስስ ይኽእል እዩ ዝብሉ ዘለው that's why ሓደ ፍሉይ ልኡኽ ክሰዱ ይፍትኑ ኣለው እቲ ናይ ኣሜሪካ ሚድያ ኣንጻር ቻይና ብጣዕሚ ተጸሊሉ ዘሎ ንቐፅል እስከ ንስማዮ A Chinese delegation set to meet and talk tariffs with Commerce Secretary Howard Lutnick today, along with U.S. Trade Representative Jamieson Greer in Washington. Montana Senator Steve Daines recently back from China. He met with the Chinese premier in Beijing, paving the way for a possible U.S.-China summit later this year. The senator pressed Chinese officials, telling them they need to stop the flow of fentanyl precursors, not simply slow them down. Joining me now, the man himself. كم نريد لنا أب أمريكا فentanyl دبال حدا دراج الله. እዚ ድራግ እዚ ንብዙሓት ኣሜሪካውያን ይብድል ኣሎ መንግስቲ ኣሜሪካ FBI CIA ገለ መለምዓት ስልያዊ መርበብን ፖሊስን ኣለዎ ኣብ ዓድኑ ዘሎ ፀገም ክንዲ ጠጠው ዘብሎ ጠጠው ከብሎ ስለዘይክእል ንቻይና ካባኹም እዩ ዝብገስ ዘሎ ናይ ግድን ጠጠው ኣብሉልና ይብልዎም ኣለዉ ወተን ኣይሮኒ ንብሓቂ ኣብ 1800 ገለ ዓመታት ኦፒየም ዎር ዝበሃል እንግሊዝ ዝበሃል ነቲ ቻይና ዝበሃል ከውድቆ ከሎ ነዚ ሓሽሽ ብሓይሊ ናብ ቻይና ብምሻጥ ንህዝቢ ቻይና ወልፈኛ ናይ ሓሽሽ ከም ዝኸውን ገይሩ ውድቀት ናቱ ንሓዋር ኣረጋጊፁ ሎሚ ድማ ተገምቲሉ ናብ ቻይና ዝፈተንዎ ናብ ነፍሶም ተመሊስዎም ስለ ዘለዩ ቻይና ነቲ ኩነታት ንቋዓፀሮ ኣለና ይብልዎም ኣለዉ ኣሜሪካ ትዝቐለለ ዶባ በዓል ዓፅያ ነቲ ህዝባ ክትቋዓፀር እዩ ዝግባእ ነይሩ ንሱ ክትገብር ስለዘይትኽእል ካብ ቻይና ይድብገስ ዘሎ እቲ ነገር እሞ ሜክሲኮ ካየምካ ዝሰርሕዎ ንሜክሲኮ ዝቦም ዘሎ እቲ ጥረ ነገር ቻይና ተጠውቱ ተቢላቱ ድማ ታሪፍ ክንገብር ኢና ብምባል ንቻይና የፈራርሁ ኣለዉ ዘገርም እዩ ዘገርም ኩሉ ነገር ግን ዘገርም ስለ ዝኾነ ኣብዚ እዋን እዚ ክትዛረበሉ እውን ከቢድ እዩ ድሓን ናብቲ ኣገዳሲ ሓንቲ ሪፖርት ነይራትኒ if I can find it around here ድሓን ፅኒሕልና ክንሪኣ ኢና ናብዚያ እስከ ንዝገር ናብቲ ናይ ምዕራባዊ ዓለም ምስ ቻይና ዘሎ ምትፍናን
دونالد ترامب بقليل كفتحه خمس خلون ويون كمتني أوروبا كهرما زفتن زلون China كهرما يدل كم زي اللي بزي خاطر. Montana Senator Steve Daines, just back from China, member of the Senate Foreign Relations Committee. Senator, good to see you. Thank you so much for being here, and thanks for going to China to conduct these meetings. Tell us more about the trip. What do you come back from that meeting with? Well, first of all, you step back and look at the China-U.S. relationship, economically speaking. Our two economies comprise about 43% of the total world economy. But look, at the moment, we've got some serious disagreements. One of the problems we face is a drug war. There's a lot of talk about the trade. بحافشة انتايم زبلو زلو أمريكان تشاينان بحد انت دي سريحهم كنت طبعا أمريكا كم دونالد ترامب زدلي زلو ميك أمريكا جريت زبل كسرح يكل نيوس لذي مس تشاينا كنسرح ندللنا مغنياتو مس تشاينا مفتات تشاينا تصبغ يراون نتقو طبعاتهم أمعنا وكتسرح سلتغل تراي نزنا يدراغ نجر تراي نرادا زعينتو سوفت تون نانت قدر زلنا أبت ميديا ناتهم بزح فخرة دونالد ترامب مس تشاينا أبروش كقبل كله تحت النابز زلو ويز خيد زلو US Vice President J.D. Vance says he will accompany his wife Usha on a trip to Greenland this Friday. President Trump has repeatedly threatened to take over the Danish territory. Vance announced he and his wife are planning to visit the US space base Bidefik on the northwest coast of the island. According to a decades-old agreement between the US and Denmark, بعفشة أمريكاني مقتل بريزيدنت أمريكا سبيتون كالوت حلفتن ناب جرينلاند كخدو حسيبا مزنبرو تغطنا أوروبا ناي دنماركن نتي حسيبا مزنبرو أب وشت جرينلاند خبروه حسيبا مزنبرو قعزو كم سرزوه خينهم كم زلون بنتعرو نابتو تهدراو بيز ناتهم مسبيتو تمقتل بريزيدنت أمريكا جيدي فانس نابوك خيد مخانو نسبيتو كسنيا مخانو نجيرلو نزوزو خلكلهم حيليلن نابتو وشت تبوتاغن خديه بلو منزبل أزارة بارس خوين له إذا خا أجين نتا جرينلاند نمقبات زجبر زلو تبغسون سعرنا أمريكا إذا أقول لك زبل عرسي تدقق من ريو زلنا هنا أجي أنت كن ردلنا لنا أمريكا أبزبنا دونالد ترامب دخوم نزخون حيلي نخد قبت كنا من تاكل كيد كم تغل مس حيالات جن مستمك قط موازخولو جن كنا من تاك كم تم مساسات زلا مسراشة مسبوتي قط ما يدلنا دلا كتم مساسات تفتنا لا مس جاينا ونتخونه عابي confrontation يقبريلن دونالد ترامب بنتعرنا توم حازوتو كندا مكسيكو أوروبا نعطاتهم نمجفجاف كنا من تاي رحك أتي خيد كم زلون رلنا عابي تمرتي عابي عين هاك خفز خلكنا تاتينا نرزلنا أجي نافتنا يزوبانا مجمريا بقربيتنا كنجمر. Walk us through the efforts that have led the army to recapture, the city center. Hi, Jen. So this has been a long time coming. It started in September of 2024, where they were gradually ramping up their forces. They surrounded the city, and slowly we have seen them begin to capture some of the key places that were strongholds for RSF. They took over the presidential palace, the central bank, and also the National Museum. And it started off slowly, but كم نريد لنا سراويت ناي السودان بوز خونه قسقاس يقبر كم زلون أبكرنا أفريقيا السودان سراويت ناي السودان ناب كارتوم هاتيو معكل نايت كتما أقدسي ايربورت كومونيتي presidential palace بحال زنبرة republican palace بلوه نسو أقدس علامات يحس كم زلون by the way حنت فيديو تزور نيرا من الباتريق ما تخين كمون قابتي أكل كارتوم كحد مخلو سراويتنا يا رسيف فحبتنا تيوم مرحنتهم من تزازو من ون كم تزدلي يسرح كم زيلن سلزي دارقا حقوق كم استسبرتي دعم مشاريع زبال ويون رسيف فحفحي لكم زلون تي سراويت السودان حزو زلو مومنتم ويون عود ما everything happened all at once. On Monday, we were talking about them recapturing the presidential palace, but saying that RSS still controls part of the city center, including the airport. They lost those strategic points yesterday when the military took over these positions. We saw the leader of the army walk in the presidential palace as a sign of victory, and they were saying that RSS soldiers are now fleeing the city center. Moving forward now, it's the hope that they go. كم رياضة لنا السودان أبزح جتري وزر لهم البرهان أبتبت منجستي زنبرة ريبابليكان بالاس بحال زنبرة كأتخلو زريو RSF already سرحون أجبابون تبتشينوا كم زلون سراويتنا السودان دما بيجسكس كم زلون مومنتم رقيب خم زلون أنت أجد أسيس حفتني رالوميك قرب كوانا بكالك زي قرب لكم نمنجستي إيرتران حزب إيرتران زي صفحة من قدي يمازجونو خم زلون سراويتنا السودان حزبنا السودان حزب السودان بفلاي حزب إيرتران منجستي إيرتران كم وتر أبغونا خوينو زجبرون زلون دوبو كفيتو أفدقو كفيتو جزو كفيتو ويلكم زبلنا
كم دما أفتقال سناتنا سجبر عبركتو نايب حكي نحوارو زر الساعة يكونن الذكر تهز بدما عبي فقرن زمدنا زلوي بمبعد ببزحي نيرترا يمقصو كم زلون هذا كابتو تتقاقع مزي مقصر له نخالون كمو خمقصو عراقون نيرترا جن سودانويان دقاقيمهم يمسكنوا كم زلون again is بيرترا ويون منكس يرترا كل جزء مسمزغني هاب جزء كيناتنا إثيوبيا نايتغراي زنبرون حزب إثيوبيا كمون منكس إثيوبيا يمسغنان يريو صباحنو غو خمي يبلو خونو دو لما بسرعه دمسو زخارتو مسمص صباحنو غو بزع بيرترا كمي يبلو خوندو غلغلو سبالو نو كم خبليم I doubt it سلطان مش حازو كل جزء مغابريا ناي مخان بحر سلازلهم مس يرترا ات كيلو من يرترا نحوارك حق زوايم زبل 100 مدمدم تايب لينانه نحزب السودان صبغ مقبار صبغ نغريو حلافنتاو نغريو ኤርትራ ትገብሮ ዘላነቲ ሱዳን ትበሃል ሃገር ንኽትፈርስ ልዕሊ ኩሉ እንታይ ኢለኩም ኣነ ንሱዳን ዝግበር ዘሎ ኣስተዋፅኦ ንኤርትራ ናይ ሓልዮት ጉዳይ ጥራይ እውን ኣይኮነን ስለምንታይ እቲ RSF ዝበሃል ምስ ኢማራት ኮይኑ ሱዳን ተተቆፃፂርዋ ኤርትራ ሰላም የብላ እቲ RSF ኣንጻር ኤርትራ እዩ ዝኸይድ ዘሎ ብኢትዮጵያ ገይሩ ዝገብሮ ዘሎ ንሪኦ ኣለና ብሱዳን ገይሩ ተመፂና ብኩሉ ዝዓበየ ግንባር ሒዙ መዓት ገንዘብ እዩ ዘለዎ ድማ ንሕማቕ ንምግባር ሕንፍሽፍሽ ክፈጥር ይኽእል እዩ ናቱ ሕልሚ ድማ ዓሰብ እዩ ንዓሰብ ኩሉ ነገር ክገብር ከም ዝኽእል ኢና ንሪኦ ዘለና ስለዚ RSF ምስ ዓሩ ካብቲ ካርቱ ምእላዩ ብመትከል እውን ኤርትራ ዘገድሳ ስትራቴጂካሊ ዘገድሳ ነገር ስለ ዝኾነ እዩ ልዕሊ ኩሉ ግን ኤርትራ ነዞም ሓይልታት እዚኣቶም ክትሕግዝ ከላ ልዑል ጥንቃቐ ሓይሊ ክህልዋ ክኽእል ኣሎ ፅባሕ ንጎ ሓጊዘዮም እዮም ክረድኡኒ እዮም ዝበሃል የለን ክንዲ ኣቢ ኢሱ ዝበለ ወይ እውን ኤርትራ ዝበለ ይነበረን ክሳዕ ክንደይ ክግምጠሉና ከም ዝኽእሉ ግን ንርኢ ኣለና እዚ ልዑል ጥንቃቐ ዘድልዮ ነጥቢ ኮይኑ ይስማዓኒ ንሱዳን ዝግበር ሓገዝ ግን ፅቡቕ ሓገዝ ኮይኑ ይስማዓኒ ኣገይን እናተኸታተልኩ ነዚ ጉዳይ ክገብረልኩም እየ ኣብ ናይ ሱዳን ርእይቶኹም እንታይ ይመስል ካብ ናተይ ዝፍለጥ ኮይኑ ፅሓፍዎ ንካልኦት ሰባት ኣገዳሲ ክኸውን ስለ ዝኽእል ሕጂ ናብቲ ናይ ዞባና ገፅና ክንሰግር ስምዕዎም እቶም ዞባና እንዲ ሱዳን እውን ናብ ኢትዮጵያ ገፀይ ማለት እየ ድብቅ ስራዎች አሉ በነገራችን ከኤርትራ ጋር ጥምረት ፈጥረዋል ቆላ ወገራ ላይ ከዚህ ነው የምትሰሙት ቆላ ወገራ የሚባል ዋልድባ አካባቢ ሻለቃ መለስ ይባላል ሰውየው ሻለቃ ነው አይደለም አላቅም ከሽሬ ተሻግሮ ሽሬ ሄዶ ተተኳሽ ይዞ መጥቷል ሽሬ ከማጋን የተገናኘው ቀደም ያልኳችሁ ይሄው መረጃ እያቀረብኩ ነው ቆላ ወገራ ዋልድባ የነበረ ሻለቃ መለስ የሚባል ሰው ከሽሬ ተሻግሮ ተተኳሽ ይዞ ተመልሷል ውሸት ብለው ይወጡ እንታይ ክገብሩ እዮም ዝፍትኑ ዘለዉ መስለኩም እዚኦም ወላ ሓንቲ መጨበጢ ዘይብሎም ሓይልታት ማለት እዩ ኤርትራ ኣብዚ ጉዳይ እዚ ኢዳ ኢትያ ከም ዘላ ስለምንታይ እስኪ ኤርትራ ዘብሎም ዘሎ ፋኖ ስዒርና ምባል ከቢድ ስለ ዝኾነ ሲምፕል ፋኖ በቲ የአንድነት ዘመቻ ዝበለ ወይ እውን ዩኒቲ ኦፕሬሽን ኢሉ ረቂሕዎ ዘሎ ቤላ ገይሩ የላድዶም ስለ ዘሎ እቲ ዘላድዶም ዘሎ ድማ ክኽእልዎ ስለዘይከኣሉ እንታይ እዮም ዝብሉ ዘሎ ኤርትራ እያ ትሕግዞም ዘላ ገለ ነገር ይሕግዞም ኣሎ ከመይ ገይሮም ፋኖ ነዚ ናትና ሰራዊት ከምዚ ገይሩ ክስዕሮ ክኢሉ ካብ ዝብል ዝተፈላለየ ቲዮሪ ብሽረ ከይዱ ከተተኳስ ወሲዱ ሻዕብያ በትን ገይሩ ይሕግዞም ኣሎ እቲ ቲዮሪ መዓት እዩ ፅኒዕና ክንሰሚና ኩሉ ነገር ናብ ኤርትራ ንምፅግጋዕ ከም ሞዴል እዩ ተታሒዙ ዘሎ ታሪክ ዝጠፈሸ ነጋዲ መዛግብቲ ፍንቅል ይፍትሽ ደይልና ፅኒዕ ለኸርየኩም የሳብ አንድ ሁለተኛ በሀብቴ የሚባለው ማዕከላዊ ጎንደርና ምዕራብ ጎንደር ላይ ሀብቴ የሚባለው ኤርትራ ሄዶ ትጥቅ ይዞ ነው የተመለሰው ስሙ ሀብቴ ነው የሚባለው እኔ በመልክ አላቃቸው በዚህ አጋጣሚ ኤርትራ ሄዶ ማዕከላዊ ጎንደር ወይ ምዕራብ ጎንደር ተቀብሎ ነው የመጣው የጦር መሳሪያ ሕጂት መሳርያ ኣብ ቦርሱ ገይሩ ተሓንጋጢ ቦርሳ ገይሩ ድዩ ኸይዱ ኣድጊ ሒዙ ድዩ ኸይዱ ገመል ሒዙ ድዩ ኸይዱ መን እዩ ዝሰብ እዚ ምስ ኤርትራ ምስ መን ተራኺቡ ምስ ኤርትራ ከም ዝተራኸበ እንታይ መረጋገፂ ኣለካ ግርም በቃ ምስ ኢልካ ኣብ ሶሻል ሚድያ ምስ ሻዕብያ ተራኺቡ ደስ ዝብለካ ኩሉ ግዜ ከም ንብለይ ሻዕብያ ኣብ ርእሶም ዝሰፈረ ሓይሊ እዩ እዚ ስታይ ብል ነይሩ ቅድሚ ቁርብ ኣብፅልኩም ነይረ ተረኺባ ከምጻልኩም እንታይ ብል ነይሩ በሁለት በሶስት ቀን አስመራ ልንገባ እንችላለን ኢትዮጵያ ካላት ቁመና አንፃር በሶስት ቀን አስመራ ትገባለች አልጠራጠርም በሱ በነገራችን ለአንድ ቀን ጥርጣሬ የለኝም በሳምንት ውስጥ አስመራ እንደምንገባ የኢትዮጵያ ጦር በሳምንት ውስጥ አስመራ ይገባል ምንም ይሄ ሰተት ብሎ ነው የሚገባው ሲገባ
ዛሬ አማራ ኃይል ጋር ከኦሮሞ ኃይሎች ጋር ከኦላ ከፋኖ ጋር እንዳስቸገረው ማለት ለሚቸገረው ባይዘው እንደሱም አይቸገረው ريولهم زيت مالي نسمرا بسلسته معلت شتتي لنا خناتو نخلينا مالت شجر ونا يكونن كم زفانو زبلنا زلون كم يكونن كقات من نازخل قال ما ليجي بلزلون انتي زريكا تي كونتات عند حر الناس مرا قسكا ستتي الكاف سلسته معلتك اتدخل تخينكا انتي دايو ني شعبيا يحجزلوني شعبياسي تي فانوسي ب اسقدون ود ارعدوم كيدوسي بشرغيرو اصوار حزمتي زبلو زلون تايديو اتفانو زبحال حيلي نعوك سعري قالون قبل علي دما اتناي تግራይ حيلي دون انصارون كوينو لابزوانزي انصار تناي تግራይ حيلي سلازي ناي فانون ناي تግራይን حيلي بحاده كم زخيل زلو فرهناتهم نايت مريم زبلوسو ان عبيه يمص سلازلو اتفري كمي غير كحج امونغو تزبي صقم تفتر اوش اسبوم يدبلكم زلو سمعوا ابزي لنكني حنت قال تبديلا نيرا بزعبا زغبرو زلو دراما كند منتاي ابوشطم فرها اغاطيمونكم زلفت ጉዳይ دراما ናይ بحرك يتملسكو خلو زي سمعوا اسكي ለምሳሌ ደምቢዶሎ ታገቱ 18 ተማሪዎች ማን ያገታቸው ሸኔ ነው የተባለው ሸኔና የኦሮሚያ ክልልን አንድ አርጎ በስምምነት ያን አፈና እንደፈጸሙ አድርጎ ትርክት ሰርቶ ያፈነው ግን ፕላን ቢ ያለው ኃይል ነው እዚቲ ናይ ኤርትራ ምሩኽ ኣነታ ፊልድ ማርሻል ትብል ቃል መቃለል ናይ ታዋል ኮይኑ ስለ ዝስምዓኒ የስ ማዕርጉ ስለ ዝኾነ ክትበይ ግባካይ ግን ምቅላል ኮይኑ ይስምዓኒ that's why ኣነ ሕጂ ናይ ንኣብይ ኣሕመድ ዶክተር ክብሎ ከቢድ እዩ ንዓይ like PhD ዝበሃል ታይ ምዃኑ ኣነስ ማስተር ዲግሪ ኣለኒ ክንደምንታይ ፃዕሪ ከም ዝወስድ እቲ PhD ዝብል ማዕርግ ንክትወስዶ ከቢድ ምዃኑ ይርዳእኒ ሓደ ሰብ ናብ PhD ደረጃ ዝበፅሐ ድማ ካብ ተሓሳስቡን ትፅበየ ነገራት ኣለዉ ነዚ ድማ ፊልድ ማርሻል ክትብሎሲ ክብድ ዝበለ ቃል እዩ ስለዚ በታ ኣቡና ዱን ዝሃብዎ ሽም ብርሃኑ ጁላ ተፀዋዕናዮ ወይ እውን ሙርኮኛ ብርሃኑ ጁላ እንተበልናዮ ማለት ኣብ ግንባር ዝረኸባ ማዕርግ ሙርኮኛ እያ ኤርትራ ነዚ ክንርኢ ከለና ሓንቲ ሽም እያ ትመፀና ምሩኽ ብርሃኑ ጁላ ኢና ክንብሎ ንኽእል ንሳቶም ዝበልዎ ክብሉ ክልዮ ንኤርትራ ግን እዚ ምሩኽ እዩ ምሩኽ ስለ ዝኾነ ድማ ምቁንፃፍ ጌርኩም ኣይትውሰድዎ ናተይ መረዳእታ ጌጋ እንተለና ኣርሙኒ ስለዚ ምሩኽ ብርሃኑ ጁላ እንታይ ዝብል ዘሎ እተን ደቂ ኣንስትዮ በዓል እዚያ ዝርከብዎን ወይ ካልኦት ደቂ ኣንስትዮ ተጨውየን ነይረን መን ይጨውይወን ዝብል ኣርእስቲ እቲ ሸነ ዝበሃል እዩ ጨውይወን ኣብቲ ውሽጢ ሸነ ከመን ነይሩ ትፈልጡ ዶ ፕላን ቢ ካ ዝብል ከምዚ ንኽእመን ካይንድ ኦፍ ስማርት ክመስል ስለ ዝደሊ ፕላን ቢ ዘለዎ እዩ ስምዖ ወጅቲ ሳንታ ኣብ ውሽጦም ዘሎ ፖለቲካዊ ፍልልይ ህዝቢ ማለት እዩ ክንምንታይ ገጅፍ ምዃኑ በዚ ትፈልጥ ፕላን ቢ ያለው ኃይል ሸኔ ውስጥም አለ ተረዳኛል ለምሳሌ ይሄን በምሳሌ ለማስረዳት 18ቱ ልጆች ያገተው ሰውዬ ጃልጫላ ይባላል ጃልጫላ የትግል ስሙ ነው ትክክለኛ ስሙ አሸናፊ ጎንደሬ ነው ተረዳኛል አሸናፊ ጎንደሬ ነው አሸናፊ ጎንደሬ ደግሞ የአብን አባል ሸኔ ውስጥ የተመደበ ነው እንደዚህ አይነት ሻጥሮች አሉ ጎንደሬውን ሸኔ ቤቱ አባላት ነው የተቀበለው ደምቢዶሎ ነው ተወልዶ ያደገው Oh my God! Every time afom khafto lo khati ma'argom si ክሳዕ ክንደይ ጌጋ ምዃኑ ይዝርዳእካ forget it እንታይ ዝብል ዘሎ እዚ ሕጂ እቲ ሸነ ዝበሃል ኣብቲ ውሽጢ ሸነ ኮይኑ ነተን ደቂ ኣንስትዮ ዝጨወየን ሰብሲ ኣምሓራ እዩ ዝብል ዘሎ ምስቶም ኦነግ ሸነ ዝበሃል ዘሎ ናይ ኦሮሞ ተቃዋሚ ሓይሊ እንድዩ ኣብቲ ውሽጡ ወዲ ጎንደር ዝኾነ ኣምሓራይ ግን ኣብ ኦሮሚያ ተወሊዱ ስለ ዝዓበየ ቋንቋ ናይ ኦሮሚያ ስለ ዝኽእል ከምኡ ዝብል ከምኡ ስለ ዝኽእል دحين كسمعكم مس دواجو كيم تصاوتوا لنا دلو اجي ابت اونك كوينوم كم اورومو كوينوم نتا امحراك بدلو خلو تامحرا انصارت منغست نخلعل عليتا ونتا وشت هاجر زلو نخسفحفح زسرحو زلو يم سلازي ابت اونك ناي اورومو قالس كوينوم ناي امحرا لوخات اللو نتوم حزب امحرا يبدلو ممو اتا امحرا اورومي يبدلو خم زلو كسمعيو ابوشتي ناي امحرا حيل دما
ኦሮሞ ለው ነቲ ህዝቢ ኦሮሚያ ይብድልዎ ከምኡ ይክብል ዝፍትን ዘሎ what a failed government እንታይ እቲ መንግስቲ ክስርሑ ሃገሩ ክቆፃፀር ዘይከኣለ ካንበር ብዓለም ደረጃ ተደለይቲና ሰራዊትናን ህዝብናን ተደላዩ እናበለ ዝዛረብ ዝነበረ እዩ ሃገርካ ገዛኻን ከተማሓደር ዘይከኣልካ ትሩፋይ ዝበሃል ከምዚ ከሸኔዎቹ እኩል ቋንቋ ይናገራል ስሙ ደግሞ ጃልጫላ ተብሏል ሸኔዎች ያውቃሉ ይሄን ነገር ሲያደርግ ወይስ ከሌላ ኃይል ጋር ተባብሮ ነው የሚፈጽመው ኖ የሸኔ ቡድን መሪ ሆኗል እኮ ሰውየው ቡድን አለው አሁን ከሸኔ በላይ አመራር ተነጋግሮ ነው ምናምን የሚል ነገር እስካሁን አልደረስንበትም ግን ያገተው እሱ ነው ካገተ በኋላ ሰጣቸው ከዛ ሰዎቹን ሰጣቸው ከዛ ሰዎቹን ደብዛ ጠፉት Oh my god anyway ትድራማ ናቶም ንኽንሰምዕ ዝኣክል እዩ ንምንታይ ዝብለኩም ዘለኹ እቲ ኣብ ውሽጦም ዘሎ ኣብ ውሽጢ ህዝቢ ኢትዮጵያ ዘሎ ምፍልላይ መግለፂ የብሉን ኢማጂን ኣብ ኤርትራ ፊሊጶስ እዩ ናይ ኤርትራ ሓለቓ ስታፍ ፊሊጶስ መፅኡ ሲ ኣብ ከባቢ ከረን ዝፍፀም ዘሎ ኩነታት እቲ ኣብ ከረን ዘሎ ተቃዋሚ ጉጅለ ምስቲ ኣብ ኣቁርደት ዘሎ ተቃዋሚ ጉጅለ ወይ እውን ኣብ ናቕፋ ዘሎ ተቃዋሚ ጉጅለ ድዋጆ ክፃወቱ ስለ ዘለዉ ከቢድና ዘሎ እንተዝብል I mean example ንክትብ ከማን ከቢድ ኣብ ኤርትራ ተርዲኹን ኣለዎ ስለዚ ክንምንታይ ኢንኮምፔተንት ዝኾኑ መርሕነትን እቲ ኢትዮጵያ እቲ መንግስቲ ዝበሃል ኣብ ውሽጢ ሃገሩ ዝግበር ዘሎ ድራማ ይዛረብ ዘሎ ኣብ ሶማልያ ዝግበር ድራማ ይኮነን እዚ ወይ እውን ኣብ ኣፍጋኒስታን ዝግበር ዘሎ ድራማ ይኮነን ኣብ ውሽጢ ሃገሩ እዩ ዘጋጥም ዘሎ እዚ ኣብ ትግራይ ከምኡ ድራማ ኣሎ ናይ ደብረፅዮንን ናይ ህወሓትን ተባሂሉ ሓንቲ ፊልም ላቡ ዘይትውዳእ ድራማ ማለት እዩ ትቕፅል ኣብ ኦሮሚያ 2-3 ኣለው ኣብ ኣምሓራ ማወላቲ ፋኖ ክትብሎ ከላ 2-3-4 ዓይነት ጉጅለ እዩ ዘለው ኣብ ሶማልያ ተኸይድካ ከምኡ እዚ ሃገር እዚኣ ፕራንክ ዝኾነት ሰብ ክብል ሓደ ሰብ ፕራንክ ኢትዮጵያ እዩ ዝብላ ፕራንክ እያ ናይ ብሓቂ ከም ሃገር ኣክት ዝገብሩ እምበር ሃገር ናይ ሃገር ምልክት እውን የብሎምን ክትሪኦም ከለኻ ምክንያቱ ኣብ ውሽጢ ዓዱ ዝግበር ዘሎ ድራማ እዩ ታጓል እዚኣ ሕጂ እንታይ ኢሎም ነዛ ጓል እዚኣ ሓደ ሰብ ክበኩም እያ ኣብዚ ገለ ካብቶም ፀረ ኤርትራ ዝነበረ እንታይ ፅሒፍ ነይሩ መስለኩም ምናልባት ንግረ መንገድና እውን እናፈለጥናዮ ክንከይድ ስለ ዘለኹ I don't know where that guy is እዚ ሰብ እዚ ሓደ ኣካውንት ተዓፅዩ ኣሎ ከም ሓውስ ሓጎስ እውን ክንሪኦ ንኽእል ኢና ሃብትሽ ጉርሙድ ዋላ ሃብትሽ ድሙ ዝበሃል ነይሩ ሓደ ቀፃሊ ብዛዕባ ኤርትራ ኣብ ልዕሊ ኤርትራውያን ኤርትራ መንግስቲ ኤርትራ ገለብለኩም ኣለኹም ኤርትራውያን ቶም ዝኮፍ ዓሌት እዮም እናበለ ዝዛረብ ዝነበረ እዩ ኤክስ ብናትና ተቃውሞ ይመስለኒ ንኢትዮጵያውያን ስለ ዝፀርፍ ዝነበረ ናምሓሩ ቡ ገይሮም ካብቲ ትዊተር ኣስጊጎም ኣለው እዚ ሰብ እዚ እንታይ ኢሉ ነይሩ ሓንቲ ግዜ ንዓሰብ ምስ ወሰድና ዶብ ክንሃንፅ ኢና ኢሉ መንደቕ ዝሰርሐ ነይሩ ኣነ ከማን ኣመስጊነየ ነይረ ተዓሰብ ምስ ወሰድካ ዘይኮነስ ከይወሰድካ ካላ ሃብቲ ዶብካ መንደቕ እንተትሰርሕሲ ስሚንቶ መሓገዝናካ ነርና ዋላ ጎፋንድመ መገበርኩልካ ነይረ ኢለየ ነይራነ By the way, እዚ ሓደ ካብቶም ፀረ ኤርትራ ዝነበረ 10 ግዜ ንኤርትራ ዘዳኸም ዝነበረ እዩ ከምኡ ስለ ዝበለ ዘይኮነ ውግን ወረ ውግን ድማ ኩሉ ግዜ ምፀውዒ ነይሩ ኣብዚ ሓለፈ ድማ ብትምህርታት ኣፅዩ ገለ ገብር ኣሎ ንሰባት ነቶም ተምሃሮ ኣብ ግንባራት ይእትሎ ዝብል ዝነበረ እዩ ኢትዮጵያውያን ባዕሎም ከም ዝዕፆ ገይሮም ካብቲ ፀወታ ውፅኦም ኣለዉ ሓድሽ ኣካውንት ከፊትሎ ፕሊዝ ፈለው ከይትገብሮ ብካል ኣካውንት ክመፅእ ክእል እዩ ግን ኣትሊስት እዚ ፅቡቅ ዜና ስለ ዝኾነ ዘምፃልኩም ዘለኹ ንመለስ ኣብዚ ባለቤቶች ከፖርቱጋል ጋር በተያያዘ በፖሊስ ትፈለጋላችሁ ተብለው ከተወሰዱ በኋላ እንዳልተለቀቁ የቤተሰብ ምንጮች ለዛሀበሻ ገልጸዋል። የኢቢኤስ ባለቤት በቅርቡ ሕክምናቸውን በጀርመን ሀገር አድርገው የተመለሱት አቶ አማንና እንደዚሁም ባለቤታቸው እዛ ኩላ ድራማ ናይዘን ደቂ ኣንስትዮ ዝተዓመፃ ትበሃል ዘላ ኣብዚ ኢቢኤስ ትበሃል መፅኣ ሓንቲ ጓል ስለተዛረበት ተቐዲመ ድሬኩም ፀናዕኩም ምስ ፊልድ ማርሻል ናቶም ዝነበረ ማለት እዩ ኣብዚ ናይዚኦም ኢቢኤስ ዝበሃል ፕላትፎርም ስለተዛረበት ንሱ ድማ ኤርትራዊ መበቆል ኣለዎ ይመስለኒ ድሮ ተኣሲሩ ለትትካል ድማ ክዕሸግ እዩ ዝብል ሪፖርታት ወፂኡ ኣሎ ኣብ ኤርትራውያን ኣብ ኢትዮጵያ ኮይንኩም ገንዘብ ሒዝኩም ዘለዎም ፈራራራራራ ትብሉ ዘለዎም ምናልባት ክስምዓኩም ትኽእል እያ እዚኣ ገንዘብኩም ኣይኮነን ሃብቲምኩም ጥዒምኩም ዘለኩም መስለኩም ይኽእል እዩ ናትኩም ኣይኮነን ሓደ መዓልቲ በፍንጫ ነተን ገንዘብ ወሲዶም ጥራይ ክዳንኩም ወይ ምስ ብጃማኹም ክሰጉኹም እዮም ዕድለኛታት ተኮይንኩም ሓደ መዓልቲ ዝኸጋጥመኩም እዩ ማርክ ማይ ወርድስ ስለምንታይ ከምኡ ብላ ኣለኹ ብዛዕባ መፃኢ ስለ ዝንበ ኖ ታሪክ ስለ ዝኾነ ኣገይንን ኣገይን ዝፍፀም ተጠጋጋሚ ታሪክ ስለ ዝኾነ መሰልቸው ዝኾነ ታሪክ ስለ ዝኾነ
ኣብ ኢትዮጵያ ኮፍ ኢልካ ጥዒምካ ዘሎ ፊልም ኣብ ፊልም ተዋሲካ ዲኻ ኣብ ገለ ተዋሲካ ጥዒምንሎ እዚ ሃገር ፅቡቅ ትብል ዘለኻ ሓደ መዓልቲ ክትጎስማ ምዃንካ ክትፈልጥ ኣለካ ሓደ መዓልቲ ድማ ድሕሪ 10 ዓመት ከይከውን ይኽእል እዩ ሜይቢ ኣብ ዝመፅእ ዘሎ ኣዋርሕ ክኸውን ይኽእል እዩ ምክንያቱ ንእሽተይ ንቕዓን ተረኺቦም እዚ ሕጂ እዚ ሰብዚ ሃብታም እዩ እርግፀኛ ቲቢኤስ ዝበሃል kind of famous platform እዩ ክንዲ ምንታይ ኢትዮጵያዊ ዜግነቱ ንህልዎ እዩ እርግፀኛ ኣይኮንኩን ሶሪ ግን ኢትዮጵያ ዜግነቱ ክህልዎ ኽእል ደም ናይ ኤርትራ እንተለካ ወላ ናይ ኤርትራ ዝመስል ሽም ተለካ ሕብሪ ዓይንኹም ደስ ክሳብ ዘይበለና ኣብ ዘለናዮ ግዜ ብዘይ ዝኾነ ይኹን ምክንያት ክንገሕጠኩም ኢና ዝበለ መለስ እዩ ዘመሓድር ዘሎ ኣብ ኢትዮጵያ ድማ ኣቢ ዝበሃል መምህሩ መለስ እዩ ነታ ናይ መለስ ቀዲሑ ቁሩብ ተቐየርኳ እዩ ዝብል ዘሎ ካልእ ነገር የብሉን ካልእ ቴክኒክ ኣይፈልጥ ካልእ ሽጣር ኣይፈልጥ ክንዲ መለስ ከማን ኣይኮነ ብልሕናቱ በዝዳስ ዋይ ድማ ብዝኸዶ ሕንፍሽፍሽ ዝኣትዎ ዘሎ መለስ እኮ ንውሑዳት ተጋሩ ወኪል እኮ 12 ዓመት 13 ዓመት ኣብ ስልጣን ኮፍ ኢሉ ነይሩ ወላ 20 ዓመት ኣይደኖ በዚ መለስ ወይ ኢንተሊጀንት ካብዚ ሕጂ ዘሎ ማሙሽ ወዲ በሻሻ ዝብልዎ ዘሎ ስለዚ መለስ ተገይርዎ እዚ ብዝበለፀ መንገዲ ክገብረ ስለ ዝኾነ ይኹን ናይ ኤርትራ መበቆል ዘለዎ ሰብ ኤርትራ ደም ዘለዎ ኣብቲ ዓድቲ ክትቅመጥ ትኽእል ኢኻ ካልእ ኣማራፂ ስለዘይብልካ ክኸውን ይኽእል እዩ ግን ኣማራፂ እንተለካ ካብ ብሕጂ መሕቢኢኻን መውፅኢኻን መህደሚኻን ድለ እንተዘየለ ፅባሕ ንግሆ ዝፅበየካ ካልእ ስቶሪ እዩ ክኸውን ካብ ብሕጂ ንነግር ኣለና it's up to you what kind of decision you take ኣብዚ ካ ስምዑ ናብቲ ህውተታናቶም ክምለስ ሕጂ የነዳጅ ድርጅት ጥንስስና የወደፊት የሀገሪቱ የነዳጅ ኢንዱስትሪ መሰረት ተቋቋመ። ይህንኑ ድርጅቱን ለማድረግ አቆጣጠር በ1963 ውል ተደረገ። ፋብሪካው ስራውን ሲጀምር ማለትም እንደ አውሮፓውያን አቆጣጠር በ1967 ዓ.ም ነዳጅ የማጣራት አቅሙ 500,000 ቶን በአመት እንደነበር የድርጅቱ መረጃ ያመለክታል። ድርጅት ጥንስ ኣምንታይ እስከ ተመሊሰም ኣለው እዚ ንጉስ ናቶም ዝብልዎ ንኤርትራ ድማ ድመኛ ፀላይ ዝኾነ ሃይለ ስላሴ ኣብ ዓሰብ ናይ ሪፋይነሪ መጻረይ ናይ ነዳዲ ትካል ከፊቱ ነይሩ ቅድሚ ለትሰይ ኣብ 63 ሰውራ ናይ ኤርትራ ካብ ዝጅምር 2-3 ዓመት ምስ ገበረ ማለት እዩ 61 ጀሚሩ የሳብ ካልኣይ ዓመቱ ፋብሪካ ናይ መጻረይ ኣውፅኡ ተለቂሑ ገዚእዎ ነይሩ ካብ ሕብረት ሶቪየት ሕጂ እንታይ እዮም ዝብሉ ዘለው ብዛዕባኡ ካልኩሌሽን ክገብሩ እዮም ዝውዕሉ ንመዓልቲ እቲ ፋብሪካት እንተዝዕረ ቀዳማይ ነገር ኣብ ኤርትራ ከይድካ ስራሕ ዝበለ ይነበረን ስለዚ ኤኒቲንግ ኣብ ኤርትራ ዝገበሮ ንብረት ናይ ኤርትራ እዩ ኤኒቲንግ it doesn't matter ኤርትራ ቢዝነስ ድሕሪ ተስዓን ሓደን መንግስቲ ኢትዮጵያን መንግስቲ ኤርትራን ተሰማሚዖም ሓደ ነገር ተሰሪሖም ነይሮም እሱ ናይ ኢትዮጵያ ክኸውን ይኽእል እዩ ብመልክዕ ትስምምዕ ኤኒቲንግ ኣብ ግዜ መግዛእቲ ንኤርትራ ብሓይሊ ጎቢጡ ዝሰርሖ እንተለዎ ኮይኑ ናይ ኤርትራ ንብረት ናይ ኤርትራ ይሱ there is no discussion አቡ ኣብዚሁሎም ዲስካሽን የለን ኤኒቲንግ ኣብ ኤርትራ ዝነበረ ንብረት ናይ ኤርትራ ምክንያቱ ገዛኢ ሓይሊ ስለ ዝነበረ ክገዝእ ኢሉ ይመፅኡ ስራሕ ዝበለ የለን ንኸምዝምዝ ኢሉ ይሰርሑ በከም እንተዝኾኑ እኳ ጥልያን ህንፃታት ኣብ ኤርትራ ሰሪሑ ዘለኹ ገዛ ክራይ ክፈሉንም በለ ነይሩ እኮ ከምኡ ዝበሃል ግን የለን ክገዝእ ኢሉ ዝመፅእ ዝሰርሖ ምስ ተሰዓረ ናይቲ ዝገዝኡ ተወሳኺ ክሕሳብ ክህብ ዘለዎ እምበር ናይቲ ሰራሕክዎ ፋብሪካ ሕሳብ ሃበኒ ዝብል ደፋራት ገዛእቲ ከምዚኦም ጎረቤት ርአ ይፈልጥን ያነ ይሕዝን እዩ ድማ እቲ ድፍረቶም it's another level ግን again ህዝቢ ኤርትራ ዝያዳ ንቕሓት ዘድልየ እዩ ስለዚ ብዛዕባ እዚ ተሰሪሑ ዝነበረ ፋብሪካ ናይ ዓሰብ ብዙሕ ድራማታት እዮም ክገብሩ ዝፍትኑ ዘለው እቲ ዓሰብ ዝበሃል ኣብ ታሪክ ዝንባዕ ንኽፈጥሩ እቲ ወደባዊ ተሰሪሑ ዝነበረ ገንዘብ ኣውፂና ኣሊና ከምቲ ሓደ ዓፋር ናቶም ዝበለውን ታንክታትናን መዳፍዕናን ሻዕብያ ዝጥቀመሉ ዘሎ ብዕዳ ንሕና ካብ ሕብረት ሶቪየት ወሲድና ክሳብ ሕጂ ንኸፍሎ ዘለና ወይ ሻዕብያ ይኽፈልዎ ትዕዳ ወይ ድማ ገለበለልና ኢልዎ ንፑቲን ኣብይ ኣሕመድ ክረኽቦ ከሎ ኢሉ ተዛረበ ሕጂ እውን ኣብዚ ኣብ ህውተታ እያማትዮም ዘለዎ እዞም ሰባት እዚኣቶም ኣብ ኤርትራ መፂኻ ኣብ ደገ ባሕሪ ሪፋይነሪ ዲኻ ሰሪሕካ ወላ ገለ ናይ ኤርትራ ይሱ ፉል ስቶፕ ዲስካሽን እውን ኣየድልዮን እዩ መን ምፃ ኢልካ መሬት ናይ ኤርትራ እዩ ሉላዊ መሬት ናይ ኤርትራ ኣብ መሬት ኤርትራ መፂኻ ዝገበርካዮ ናይቲ ዝገበርካዮ ኮንካን ክትሓተናሲ ኪኑ ንውዳካ ነገራት ኣለና ድሓን ንግዜ ንገጥፈሱ ምናልባት ብዛዕባኡ ክንዛረብ ኣብዚ እዋን እዚ ግዜ ይኮነን ምስ ግዜ ግን ክንሪኦ ኢና እቲ ኩነታት ኣብዚ ስምዕዎም እቶም ተጋሩ ሕጂ ንግግር እዚህ ማሰማት አቁመን ነበር በውሳኔ ደረጃ ሳይሆን በቃ በምርጫ ምክንያቱም የአብይ ንግግር መስማት ብዙ ጊዜ እንዳልኩት የስነ ልቦና ጥቃት ነው በቃ ነፍስ የሚያጎሽ መንፈስ የሚያጎሽ ነገር ነው በመንፈስ የሚያቆሽሽ ነፍስን የሚያረክስ ነገር ነው አብይ አህመድን መስማት ሰይጣን በአማርኛ ሲናገር እንደመስማት ነው ነገራችን ላይና የአብይ አህመድ አገዛዝ መንግስት አይደለም በእኔ አስተያየት መንግስት ስላይደለ
ሊታዘዙት አይገባም። መንግስት ስለ አይደለ ግብር ሊከፈል አይገባም። ለአብይ አህመድ አገዛዝ ባይነኝ ነው። መንግስት ስለ አይደለ ምንድነው መንግስትነት እኮ የፕሮሰሱ ጥራት የተለያየ ቢሆንም ስለ አይደለ ግብር ሊከፈል አይገባም። ለአብይ አህመድ አገዛዝ ባይነኝ ነው። መንግስት ስለ ንመጀመርያ ምስ ዝረዳዳ ሓሳብ ኣጋጢም ንሎ ንመጀመርያ ቁም ነገር ክዛረብ ሰሚዐ ኣለኹ ሰብዚ መንግስቲ ኣቢ ንመንግስቲ ኣቢ ክብሪ ምሃብ ናይ ሰይጣን ልኡኽ እዩ ዝብሎ ዘሎ ቲንክ ናይ ሰይጣን ካል ብልሕ ዝበለ ተጠቀመ ዓሻይ እዚ ሰብ እዚ ሕማቕ መራሒ ዝበሃል ድማ ኣብ ሃገሩ እዩ ቦምባታቱ ዝጥቀመሉ ድሮናቱ ዝጥቀመሉ ስለዚ ኣቢ ድማ ኣብ ሃገሩ እዩ ትዕንወት ዝያዳ ዘውርድ ዘሎ ክሳብ ሕጂ ከይሓፈረ ድማ ክሳብ ሕጂ ምስ ጎረቤት ሃገር ኣነ ውግእ ኣይገበርኩን እኮ ኢሉ ኣበይ ከተርክበሉ ኣብ ውሽጢ ዓዲ ካብ ኩናት ዘለኻ ዝብሎ ግን ኣይረኸበን ንመለስ እቲ ድራማ ናቱ ይቕፅል ኣሎ ኣብዚኣ ሓዳሽ ሪፖርት ላ እንተሪኹማ ንኣብይ ኣሕመድ ኣብ ዝሓለፈ ንተጋሩ ብኢሜይል መራሕትኹም ክትመርፁ ዕድል ሂበኩም ኣለኹ ብምባል ኢሜይልኩም ስደዱ ለይልዎም ነይሩ ብዙሕ ስልታት ወፂኡ ነይሩ ምክንያቱ ኢሜይላት ናይ ኩሎም ክፅብፅብ ከም ዝውዕል ዘሎ ዝገልጽ ማለት እዩ ህወሓት ድማ ድሮ ተቃይሞሞ ነይሮም ድዮም ሕጂ ድማ ብግልፂ ሪጀክት ገይሮም ኣለዎ ሓሳብ ናቶም እዚ ድማ ላዕፅብ ህዝቢ ትግራይ እዩ ህወሓት has rejected the Prime Minister Abi's call for Tigrayans to nominate candidates for the region's interim administration, describing as unilateral decision that violates the Pretoria Agreement. ስለዚ ኣብ ትግራይ ፕሬዚደንት ክኸውን ዝኽእል ናይ ክልቲኦም ስምምዕ ዳንበር ንሱ ጥራይ ዝገብሮ ስልጣን ከም ዘይብሉ በትውዕል ፕሪቶሪያ እዮም ዝብልዎ ዘለው ስለዚ ብሓፈሻ ኣብ መንጎ ክልቲኦም ሓይልታት ዘሎ ፀገም እናበኣሰን እናኸፈን ይኸይድ ከም ዘሎ እዚ ድማ ብግዳ ሓቂ ክትሪኦ ከለኻ ናብ ኩናት ክኸይድ ዝኽእል መንፈስ እንተሎ ኮይኑ ኣብዚ ዘሎ ምክንያቱ ድሮ ኣብይ ኣሕመድ ኣብ ልዕሊ ጀነራላት ናይ ኢትዮጵያ ናይ ተጋሩ ስጉምቲ ክወስድ ጀሚሩ ከም ዘሎን ፕሬዚደንት ድማ ነቲ ዘሎ ውዕል ፕሪቶሪያ ጥሒሱ ድሌቱ ክገብር ይፍትን ከም ዘሎን ብሓፈሻ ተሪፋቶም ዘላ ሕጂ እውን ኣብታ ናይ እስራ ዝነበረት ኩነታት ቀስ ብቐስ ናብቲ ናብ ዓውዲ ኩናት ዘኽይድ ኩነታት እዩ ዘሎ ኣነ ብናተይ በደምደምታ ኩናት ረብሓ የብሉን እየ ዝብል ተጋሩ ግን ርእሱ ኣለዎም እንተኮይኑ እቲ ተጋሩ ኣይብልኒ ምክንያቱ ተጋሩ ኤቭሪባዲ ኣብዚ ኢንቮልቭድ ኣይኮነን ህወሓት ናይ ብሓቂ ፖለቲካዊ ካልኩሌሽን ዝርድኦ እንተኮይኑ ቅድሚ ሕጂ ዝገበሮ ዕንደራ ኩሉ ብሓዊ ፀወታ እዩ ነይሩ ሕጂ ግን ዕድል ኣለዉ ኣይዶን ነው እንታይ እቲ ዕላማ ናቶም ንኣቢ ከኣሊዎ ተኮይኑ ዕላማ ናቶም ግን ዝበለፀ ዕድል ሕጂ ዘለዎ ንኣቢ ንከኣሊዎ ንኣዲስ ኣበባ ኮፍ ክብሉ ዕድል የብሎምን ንኣቢ ኣልዮም ናቶም ስትራቴጂካዊ ኣውቶኖሚ ድዩ ወላ ናፅነት ድዩ ወቴቨር ናይ ትግራይ ጉዳይ ዝምልከቶም ሕጂ እቲ ግዜኦም ስለምንታይ ኣቢ ንበይኑ ናባቶም ጥራይ ኮነ ጠሚቱ ዘሎ ንኣቢ ከኣልዮ ዝደሊ ሓይሊ ከም ዘሎ እዩ ዝርዳእ ዘሎ ጥንቁ ክገብርዎ ዘሎም ልቦና እንተለዎም ማለት እዩ ምስ ፋኖ ዲስካሽን ክጅምሩ ክኽእሉ ኣለዎም ምስ ፋኖ ዲስካሽን ተገይሮም ድሮቲ ኣክቲቪስትስ ናይ ፋኖ ተረዲኦሞም ኣለው ኣብይ ኣሕመድ ንፋኖ ምስ ፋኖ ዕረቁ ንክብል ጀሚሩ ኣሎ ፋኖ ይብርትዕዎ ስለ ዘለው ንፋኖ ክሕዝ ኣለዎ ናይ ህወሓት ተስፋ ስለ ዝቆረፀ ህወሓት ሃርሞ ከም ዝኽእል ስለ ዝርዳእ ሕጂ ንፋኖ ምስ ፋኖ ክዕራቕ ክፍትን እዩ ነቲ ምዕራብ ትግራይ ክበኩም እየ ነቲ ወልቃይት ገለመለ ኩሉ ክበኩም እየ ምሳኹም ክኸውን ተጋሩ ከይመፁኒ ርድኡኒ ክብል ክጅምር እዩ ከምዚያ ናይ ኣብይ ኣሕመድ ኩሉ ግዜ መህደሚ ክደሊ ኣብ ውሽጢ ኢትዮጵያውያን ኣብቲ ቀቢላ ኣብቲ ምፍልላይ ናይ ኢትዮጵያውያን ብሄራት ኣብ ውሽጢ ዝተሓበአ ሰብ እዚ ስለዚ ሕጂ እቶም ንፋኖ በጃኹም ርድኡኒ ምሳኹም ክዕርቂ ክገብር ኣብ ዝደለኹሞ ቦታ ኣብ ዝደለኹሞ መንጎኛ ግበሩ ኣብኡ ከይደ ምሳኹም ሽምግልና ክገብር ጥራይ ነቲ ጉዳይ ነህዳእዮ ክብል እዩ ኣብ ኣምሓራ ዝግበር ዘሎ ኩናት ስለ ደፍርሆ ወይ ገለ ጥራይ ግን ዘይኮነ እሱ የፍርሀሎ እንዲ ግን ቀንዲ ዕላማ ናቱ ተጋሩ ናብቲ ኩናት ክኣትው እንድሕር ኮይኖም ናይ ኣምሓራ ድማ ከምኡ ኢሉ ከሎ እንድሕር ኮይኑ ዓቢ ቦታ የብሉ ስለዚ እንተወሓደ እቶም ኣምሓሩ ክእለይሉ ካብቲ ኩናት ንተጋሩ በይኖም ክገጥም ክፍትን ይኽእል እየ ዝብል ተዘየለ ዋላ እውን ሎጂስቲክ ናይቲ መሬት እውን ስለዘይሕግዞ ከቢድ እዩ ክኸውን ስለዚ ንሪኦ ዘለና መድረክ ኣዝዩ ዝተጠናነገ ጉዳይ ከም ዝኾነ ኢና ንርኢ ዘለና ሕጂ ንመለስ ኣብቲ ዝበሃል ዘሎ ናይ ተጋሩ ጉዳይ ናበይ ገጾም ክኸዱ ክእሉ ሓድነትካ ምቁፃር ሰኣን ዋጋ ብሄራዊ ስምረትን መንነታዊ ሓድነትን ምርዳእ ሰኣን ሓዘንካ መሪር ተጋድሎኻን ምዝካር ሰኣን ዝኸፈልካዮ ዋጋ ግቡእ ክብሪ ምሃብ ሰኣን ሕዚ እውን ዘይደቀሰ በላዒኻ ምሕሳብ ሰኣን ዝተሰሓለ ሰይፊ ጸላኢኻ ምግማት ሰኣን ትግራይ መንግስትነት ክህልዋ ዝከኣለካ ኩሉ ምግባር ሰኣን ይትረፈኒ ምባል ሰኣን ልዕሊ ህልካን ኣሲሩ ዝሓዘካ ኣንነትካ ምቕታል እንሆ 2 ዓመት ማይ በሊዕዎ ደበስ ሓዘንተኛ ትግራይ ካሊእ ስግኣት ኮይነሎ ኣብ መንጎ ለውጢ ደልዮም ዝተጓዓዝን ኣብ ዘይተለወጠ መንፈስ ኮይኖም ለውጢ ዝብህጉን ሓይልታትን ዝነበረን ዘለውን ጎነፅው
ውልቃዊ ጉዳያት ተሓዊስዎ ፖለቲካ ትግራይ ባይታ ዘቢጡ ብፀርፍን ምድሃልና ብዝገልጽ ሕማቕ ወሪዱ ውርደት ተመሪዑ ኣሽን ባይደን ሓውኑ ጋና እኳ ዘሕፍር ኮይነሎ ኣብ መንጎ መራሕቲ ሕወሓት ዝተፈጠረ ጎነፅነት ታሪካዊ ውድብ ብዘይምጥንን ህዝቢ ትግራይ ነዚ ውድብ ዝነበሮን ዘለዎን ክብሪ ብዘዋርድን ብርኪ ተረኽሚሹ መሪሕነቱን ኣባልነቱን ፋሕጭን ግራሕ ኢሉ ኩሉ ናብ ሓደጋ ፍርሰት ተቓሊዑ ኣሎ እዚ ዘሐጉስ ኣይኮነን ልቦና ንዘለዎ ኩሉ ይሕመቕ ይጸብቕ ኣብታ ብሄር ዝበቐለ ትካል ጋሻው ሕጅ ሒዝዎ ክጸርጋፍ ዝፈቅድ ኣይኮነን እቲ ጸገም ግን ልዕሊ ሓደ ውድብ እዩ ሒዝዎ ዝኸይድ ህዝብን ረብሑን ኣሎ وانا يكون وقع بركب يبلنا مستشعبيا زغبرنا ركب يلن مسجدف تجبر يلن زبال زنبره حجون زبلو زلو لمن دا حجي تقنا يحفلو تزتبحل نغرات مغلص حلف زوص انتايو اذا حجي زوهابون بابي احمد زبال نغر ولا بحث حلف اوان جنرال تادس ورد مسبرخ شباب زغبر انترفيو زبلو زنبره زهاو انترفيو توست زناتو تنبيب كايو وال حدغኛ ሁነታት ከም ዘሎ ምክንያቱ انا وقعاوي مرحنا يزي سراويتي እዚ ጉዳይ ኩሉ በሓባር ሓሊፍና ኢና እጅኻ ኣነ ዝፈልጦ ወቅዓዊ ዝተገብረ ርክብ የለን ማለት ኣይ ማለት ዘይ ወቅዓዊ ግን ሓላፍነት ኣይወስደሉን ስለዚ ኸይድካ እቲ ምውጋን ወዲ ወረደውን ማርጂናላይዝ ናይ ምግባር ነገራቱን ተንደንስ ስለዘሎ እቲ ዝኸይድ ዘሎ ካይዳ እንታይ ክፈጥር ከም ዝኽእል ሰብ ክርድኦ ክኽእል ኣለዎ ስለዚ ሕጂውን ከይዱ صباح نقول ود ورده خابتم مقادلتي مقالستي زبلو ميمورحي زبلو سراويتن متحتي زلو سبات كرخبو زغبو زنبره بوتا ويشم ويكا ابغباب ناي شرح ركبات ويون كابايون مستر تحبي الا بمبال مماخرتو فيدرال منغست تغير دي لوجيكال ابقربات ريو نجر كون خيري ስለዚህ እቲ ፖላራይዜሽን እና ኢስካሪ ኢኻ ንወድወረ ጌታቸው ረዳ ሲንግል አውት ጌርካ ውጽኢኻ ድፍታሕ ሽግር ዘሎ ክመስል እቲ ዝኽየድ ዘሎ ካይዳ ሳዕቤኑ ከቢድ እዩ ንኹሉ ኢኻ ከቢድ እሞ ከዓ ባዕልኻ ተሓድነትካ ኮምፕሮማይዝ ኣብ ዝገበርካ ኣለዎ ስለዚ ሕጂ እውን ተጓይኻ ነተን ቆሲለን ዘለዋ ቆስሊ ኣሕዊኻ ኣብ ሓድነትካ ተመሊስካ ምትእምማንካ ምምላስ እቲ ናይ ቀዳምነት كم تريوم زلهم أب حتى نايت جراي كون كله سجبر حدنت نايت زبي نايت حلافنا دول حدنت كله خبلو خلوسي هنا يبعكي هتجرب أبي يرترا كون كله زعتو تاتزي أي قد سومني بس هذا يرتراوي ببوليتيكا كابم زفلة نعوفق أيو أتصل لداسو زبلو زنبرو زت أقعد زنبرو نعتاتهم زكلا غلون زتبابعون زنبرو سبات أفت جراي كون كله جن بفولو يحلو خلو نايت جراي ما صار زلين ويسلد فوتي كون كنانه by the way تجراي strategically tactically أبزوان زي نحنا صلاحي يكونن دي نجتها ردان ساعات كانن تسأفي تعالي سلزلو تتريف زل حيلي نيدبرت مالتيو بزينا شعبية دقف survive كجبراي كلني لذلك إن من تاي أبز عفف يقول له أنت أب تجراي كوفي لزل حيلي زخد زل من قدي حنت نقدر تراي كبر هالكم يابزي زوم سبات زياتهم تصبوا غير نخبر هالكم تناي تجراي بوليتيك أبز كسمعوه انت عينت بوليتيكا حجد ما نتقراي 30 عامت مولى زما حدروا حنت بيتسب شمام كطوع لكم مالتي اوكي قطر حدا سبحات النجا قطر خلته حافتو نسبحات نجا قدسان نجا قطر 3 فتلو ورق قبر ازغابير والحافتو نسبحات نجا قطر 4 داويت قبر ازغابير حوا فتلور قبر ازغابير زون ودا حفتو نسبحات نجا قدر حموشه عالم غور واحد ودا حفتو نسبحات نجا قدر شدشه دبرتين قبر ميكائيل ودا حفتو نسبحات نجا قدر شوعته حلقه تغاي برها سواي حفتو نسبحات نجا قدر شومنته تخلو استيفانوس نجا حو نسبحات نجا باهم زلكا وردت يلنكو عالم الدجمت قدر 9 قدري زرعتين قدر 10 تخلاي قبر مدهن قدر 10 حدا ستالين قبر سلاسي قدر 10 تخلت حافتو نستالين قبر سلاسي مدهن قبر سلاسي قدر 10 داويت كبده قدر 10 4 بسرات كبده حو داويت كبده كونزيركا وردت او عالم يلن ترى يفلد قدر 10 حموشه هايلا عرفينا قدر 10 شدشه تغلاي عسفه اوكي حجد ما انت تسمع لهم هو حد مالتنا زيدا بتقاومناتنا بفلانة تتقراي تعود زبل زنبري موديل ناي ديمقراسي نيرو
ህወሓት ማለት እኮ ገለ ይብሉ ነይሮም ፕሬዚደንት ኢሳያስ ኣሕዋቱ ከም ዘለዎ ኢና ንፈልጥ ካብቶም ኣሕዋቱ ኣብ ፖለቲካዊ ፅላት ዘሎ ብጀኩመን ኣሎ I don't know anyone ዝኾነ ይኹን ሓዉ ወይ እውን ንዑ ቀጣ ቤተሰቡ ኣብቲ ዝለዓለ ሃይ ራንክ ዘሎ ሰብ የለን ስብሃት ነጋ ግን ብሙሉእ እቲ ፖለቲካዊ ስልጣን ናይ ህወሓት ተቆፃፂሩ ከም ዝነበረ እዮም ዝነግሩ ነዚ ነገር እዚ ግን ዝዛረበሉ ሰብ የለን ኔፖቲዝም ዝበሃል ወይ ከዓ ሰበይ ሰብካ ካብ ዝንላዕሊ ኣብነት ክትረኽበሉ ኣይትኽእልኒ ኢኻ ግን ኣገይን ብዛዕባ እዚ እንዳሓን ነዚኦም እስከስምዕዎም ጌርና ክንቀብፅ ምንታኒ ኢለያነ ዘቐብፅ ብዙሕ ምክንያት እንዲ ዘለና ግን ድሓን መምሃሪ ግን ኣይኽላ ሰላም ሎም መዓልቲ መንግስቲ ጀርመን ሕሊፍዎ ዘሎ ውሳኔ ኩላትና ብመራኸቢ ብዙሃን ሰሚዕና ኣለና እዚ ውሳኔ እዚ ጌጋ ጥራይ ዘይኮነ ዘይፍትሓውን ስለዝኾነ ኩልና ደለይት ፍትሒ ኣብ መላእ ዓለም ዘለና ብዝተዋሃደ መንገዲ ኣብ ጎኒ ኣባላት ብርጌድና ሓመዱ ጀርመን ብምዃን ድምፅና ክንስምዕ ክንብድሆ ይግባአና እዚ ሎም መዓልቲ ወፂኡ ዘሎ መንግስቲ ጀርመን ነዞም ኣብ ጀርመን ዝርከቡ ኣባላት ብርጌድና ሓመዱ ከም ናይ ውሽጢ ቴሮሪስት ወይ ከዓኒ ዶሜስቲክ ቴሮሪስት ኢሎም ሌበል ገይሮሞም ኣለዉ እዚ ከዓኒ ሓደገኛ እዩ ብኣግኡ እንድሕር ደኣ ክንብድሆን ክንገጥሞን ዘይክኢልና ነቲ ቃልስና እውን ከድክሞ ስለዝኽእል ካብኡ ሓሊፉ ናብ መላእ ኤውሮጳ ክስፋሕፍሕ ስለዝኽእል ኩላትና ኣብ ዝሃለና ሃሊና እጅገና ሰብሲብና እዚ ነገር እዚ ጠጠው ክብል ብኩሉ መንገዲ ብማሕበራዊ ሚድያ ብሕጋዊ መንገዲ ብኩሉ መንገዲ ክንቃለሶ ክፅውዕ ይደሊ ማለት እዩ ሎም መዓልቲ ኣብ ማሕበራዊ ሚድያ ደገፍ ናይ ስርዓት ከምኡ ከዓኒ ነቲ ስርዓት ምስኡ ዝደናገፁ ደለይቲ ፍትሒ ኢና ዝብሉ ነዚ ከም ሓደ ዓብዪ ዜና ከጋውሕዎን ንርኢ ኣለና ወይ እውን ከም ሓደ ዓብ ዓወት ንሰማዕ ኣለና እዚ ግን ነብሶም ጥራይ ተዓሻሽኡ ከም ዘለዉ በዚ ጋጣሚ ክሕብር ይደሊ ሓደ ኣብዚ ኣፀቢቕና ኩላትና ንፈልጦ ንሕና ጥራይ ዘይኮነ መንግስቲ ናይ ጀርመን ኩሉ መንግስታት ዓለም ዝፈልጥዎ ግብረ ሽበራ እቲ እንኮ ግብረ ሽበራ ስርዓት ግደፍን ደገፍቱን እዩ ኣብዚ ኣስሒንካ ኢኻ ዝግበር የለን ሕጂ ገመል ሰሪቕካ ጉንቡሕ የለን ሕጊ ኣፍሪስካ ኢኻ ግብረ ሽበራ ማለት ድማ ቃል ብቃሉ ምናልባት ኣብ ዲክሽነሪ ከይድካ ክትሪኦ ትኽእል ኢኻ ቴሮሪዝም ማለት ፖለቲካዊ ዕላማኻ ብምፍርራህን ብቦምባን ብበትርን ብሓፂንን ከተተግብሮ ንሲቪላዊ ህዝቢ ኣርዒትካ ክትገብሮ ተፈቲንካ ዲክሽነሪ ዴፊኒሽን ናቱ ቴሮሪዝም እዩ ስለዚ ቴሮሪስት ኢኻ እቲ ትገብሮ ዝነበርካ ቴሮራይዝ ንሰብ ንምግባር ናብ ዳስ ከይዱ በዓላቱ ንኸይኽብር ጀጋኑ ንኸይኽብር ታሪኹ ንኸይኽብር ባህሉ ንኸይዕቅብ ዓበይትን ንኣሽቱን ብሓደ ኮይኖም ንኸይሕጎሱ እምበር ፖለቲካዊ ዕላማ ኣይነበረካን ፖለቲካዊ ዕላማ እንተዝነበረካ ንስኻ ናትካ ዳስ ምገበርካ ናይ ካልኦት ዳስ ደፍርስ ምክንያት ኣይነበረካን ልዕሊ ኩሉ ድማ ፖሊስ ገይሮም ግደፉ እዚኦም ሰባት እዚኣቶም ብሕጊ ተማኺሎም ስለ ዝገብሩ ዘለዉ ነዚኦም ሰባት ጠጠው ከተብሎም ኣይትኽእሉን ኢኹም ዝተባሃልካ ድማ ንፖሊስ ሰጊርካ በዓልካ ዝመራሕካዮ ከም ጅግንነት ኣብ ሲያትል ዝገበርካዮ ገበናት ኣሎ ስለዚ ናትኩም ኬዝ እውን ናብ ኣሜሪካ ቀልጢፉ ክሰግር እዩ ምክንያቱ ዶናልድ ትራምፕ ይነጊሱ ዘሎ ጌና ይተረጋገን ስለ ዘሎ እምበር ኣንጻር ስደተኛታት ዝለዓለ ዕላማ ዘለዎን ከሪር መርገፁ ዘለዎን ንስኻትኩም ክትኮኑ ስለዚ ኣብዚ እዋን እዚ ስራሕና ደላይ ሰላምን ፍትሕን ዝኾነ ሰብ ንዓኻትኩም ነዚ ገበን ትፍፅሙ ዝነበርኩም ናብ ሕጊ ትቐርቡሉ ግዜ እዩ ምስ ሕጊ ባእስኹም ምሳና ኣይኮነን ባእስኹም ከምኡ ኢልናኩም ኢና ክጅምር ከሎ ግደፊ ኢልናኩም ሕደጉ ኢልናኩም ኣይሰማዕኩም እንትንዕቁ ነይርኩም ሕጊ ዘይተኣደነ ሕጊ ንኤርትራውያን ጥራይ ደም ኤርትራውያን ጥራይ ዘይኮነስ ደም ፖሊስ እውን ስለ ዘፍሰስኩም ብዙሕ ፕሮፐርቲ ስለ ዘዕነኹም ሕጂ ድማ ሕጊ ይኹን ባእስኹም ምስ ሕጊ ይኹን ምስ ፖሊስ ክንባስ ኢነልኩም ኮይኖም በቂዕ ስለዚ እቲ ፖሊስ ድማ ሕጂ ግብረ ሽበራ ኢኹም ንስኻትኩም መድፍዕን ቦምብን ስለ ዘይብልኩም እምበር በቲ ዘለኩም ከምዎ ዝነበርኩም ኣባትር መሳምር ዘለዎ ሓደገኛ ምዃኑ ኣብ ጀርመን ብፍላይ ኣብ ሽቱትጋርት ዳርጋ ኣብ ቤተ መዘክር ከቐምጡ ወይ ምታባትር መፅኡ ዝነበረ ክንዲ ምንታይ ጭካነ ከም ዘሎ ዘርኢ ማለት እዩ ስለዚ ናብትን ክትብላ ይትኽእል ኢኻ እታ ጉድጓድ ክትኣትዋ ኢኻ ሶሪ ሕጋዊ ጉድጓድ ኣለካ ሕጂ ናብ የማንን ናብ ፀጋምን ህድማ የለን እቲ ዘረባኹም ድማ ገሊኦም ድማ ኣብ ምንታይ በፂሖም ኣለዉ ረይዎም ክንክል ኣለና ሕና ኣሕዋትና ክንተዲ ክንክል ኣለና ፃውንቲ እዮም ኣዘኽቲሞም ብሉፃት ሓደ ክንዲ ሸሕ ኣሕዋትና እዮም ኣጥፊኦም ሸለልካ ዝሕለፍ ክኾኑ ኣይግብኦን እዩ ሕና ኣሕዋትና ክንተዲ ክንክል ኣለና እዚ ሰብ እዚ ቀዳማይ ኢንሳይት ነቲ በኣስን ዕግርግርን ዝፈጠረ ቀዳማይ ቁፅሪ ሓደ ሬድዮ ሩዋንዳ ብምባል ዝገለፅዎ ሰብ እንተሎ ሰብ እዚ ኣብ ሓንቲ ይኹን መድረኽ እውን ግደፉ በኣሲ ፅቡቕ ኣይኮነን ንሓትሕትኩም ኣይትተሃራሮም ብዘይገድስ ናይ ፖለቲካ ፍልልይ ክብል ኣይኮነን ጅግንነት ይፍፀም ኣሎ ኤርትራውያን ስለተፈጉዩ ጅግንነት ይፍፀም ኣሎ ተሪፍካ ዘለካ ኣርክብ ኣብ ከምዚ ደሎ ትቆፀራ ከምዚ ግበሩ መኻይኖም ከምዚ ግበርዎ እናበለ
ነቲ ኩነታት ደራስን ዝነበረ ኣብ መዓልቲ 6 ቪድዮ ዝገብር ዝነበረ ስለዚ I think እቲ ኣቶም ቴሮሪስት ኦርጋናይዜሽን ተባሂሎም ነቲ ቴሮሪዝም ፋንድ ፐብሊሳይዝ ዝገብር ዝነበረ እዚ ሰብዝን ካልኦት ኣብኡ ዝሳተፉ ዝነበሩ እዮም ስለዚ I am pretty sure እቲ ናይ ኣሜሪካ ሽታት ኣንቫልሻፍት ዝብሎ ወይ እውን እቲ ፐርሰኪተር ነዚኣቶም ቸክ ገብሮም ከም ዝኾነ of course ኣብ ኣሜሪካ ምስ ምህላው ምስቲ ዘለዎ ካለ ብዙሕ ገበናት ንባዕሉ እዚ ሰብ እዚ ግዳይ ክኸውን ከም ዝኽእል ፅቡቅ ድቃስ ከም ዘይድቅስ ዘሎ ፍሉጥ እዩ ግን ክድቅሱ ድማ ይግባኦም ንሂወት ናይ ብዙሓት ሰባት ኣበላሽዮም ስለ ዘለው ስለዚ ነዚን ወድዝን ኣስተውዒልካ ምርኣይ ኣገዳሲ ክኸውን እዩ ኣብዚ እዋን እዚ ማለት እዩ እስከ ካብኡ ወፂና ንእሽተይ ነገር ኣብ ካልእ ኣርእስቲ ክንከይድ ክንፍትን ኢና ግን ነዚኣ እስከ ንስማዓ እያ ኩላትና ተኸታተልና ዘለና ኣብ ማዕከናት ዜና يغنيلي ميرون حوي زي لما عندي أبزينا وزير أبز تاريخ شوز بهال نيجرمن تزعبي نيزينا علاوي نيزينا معكني مالتي أبو وزيهم زلو انتهي زبلتي حبري تامسيلوكا لما عندي ب هاجراوي أخبار حقي زتبله استعززه أب استفل عليه أوراجات نيجرمن كمون أبدين مارك بالمالتي تفتش تغير نيرو تفتش قبل علي استفل عليه سبات أبلات برجينا حمود زخونو 10 ساعات زخونو ينيرو تي زغبرو ነገር ከ ማሰርት ዘይኮነ ተሰልዮም ሓበሬታታት ንምርካብ ድዩ ዋላ ሰባት ሕቶታት ንምድላው ድዩ ገለ ጥርሙፍ ዝኾነ ተፍቲሽ ተገይሩ ብሓፂሩ እዚ ከዓ ንኣባላት ብርግና ሓሙድ እዩ ዝብልቶም ብርግና ሓሙድ ኸ እንታይ ኢሉ ገልጾ ኣብ ስደት ኢንተርናሽናል ኣህጉራዊ ጥርናፈ ዘለዎ ኣንጻር ስርዓት ኣብ ኤርትራ ዘሎ ዝነጥፍ ኮይኑ እቲ ዝጥቀመሉ ሜላ ድማ ብጎነፅ ኣብ ንኣብነት ኣብ ጀርመን ማለት እዩ ኣብ ናብዚ ሃገር ነቶም ነቲ ስርዓት ዝድግፉ ኣባላት መጥቃዕቲ ምግባር እዩ ኢሉ ዝብሎ ማለት እዩ ዝገር ድሓን እቲ ኩነታት ገሊፅና ነርና ንዝያዳ መረዳእታ ይህበኩም ፀኒሐ ንኺድ ኣብዚ كله خلقون نفسها مخال جنا إذا حجي تطوع بالوا زلوا نتهاجر نحن نفسنا مخال قريفنا أبناء معربة عالم تمسوت نيرنا أنت نخون إذا حجي زلنا ومنا خلونا مخال النير سلذي أفتي technical assistance نحن يدلينا إيجن نحن بزدلنا عندنا نقدر دباسنا مش جرمن نير technical assistant تخنبوكم هنا لو نحر راي اليوم عبت حاجاتي حجي تايبلنا حدا كإلاسي عبت خنسددينا ولني እንታይ ዝገብርዩ ኣባፅዕ ኮይኑሲ ክንደይ ኮንቴይነር ኣትዋለዋ እንታይ ተቐቢሉ እቲ ታሽ ዋ ኮንቴይነራት ተጽሕፍ ገለ እንድሕር ኮይኑ ንሕና ዓቕሚ ኣለና ነው ሓንቲ ፀገም የብልና ናብኡ ዘሎ ንሕና ኣባል ናይ እንዳምክትያሲ ክንደይ መፅአን እንታይ ኮይነን ሲ ክነግረና ክእል ኢና ዓና ዘድልየና ዘይብልና ዓቕሚ እዩ ሕጂ እንታይ ሕጂ ኣብዚ ተባይስና ማለት እዩ ኣብ መጨረሻ ምስ ጀርመን እኮ ንሕና ዘድልየና እዚ ሕጂ ንስኻትኩም ትብሎ ዘሊኩም ንስ ቴክኒካል ኣሲስታንት ንሕና ኣብዚ ናይ ልቃሕን ኣሰራርሑን ዘድልየና እንታይ ሽምታት ትገብሩ ተባሂሉ ስለዘይ ተቐበልዎ እሞ ንሕና ኣይድልየናን እዩ ገንዘብኩም ሒዝኩም ኪሉ ሰንቢዶም ከምኡ ኣብ ኣፍሪቃ ሪኦም ኣይፈልጥን እዮም ንሕና ዚና ንደሊ ሕጂ ምሳይ ምስ ተባእሱን ኣብ ድርዑ ኸይዶም ኣነ እዚኣ መብርሒት እያ ካብ ናይ መንግስቲ ከዓ ንሕና ዘድልየና ንሓትት ብመሰረት ካባኻትኩም ከዓ እቲ ገንዘብ ተኣሽሙ ይኹን ኖ ሓንሳብ ኢርማርክት ኮይኑ ሕጂ እንታይ ማለት እዩ ነዝን ኢሎም ምስ መስለንዎ ካብዚ ናብዚ ክተሳግሮ ፀገም ኣለዎ እዚ ድሓር ተማሃርናዮ ማለት እዩ ኖ ንሕና እዚአን ገንዘብ እዚኣተን ነዛ ቴክኒካል ኣሲስታንስ ንዓና ድልየና ዘላ ክግበር ይኽእል እዩ ምስ በልናዮም ኖ ኣይኮኑን ምስ በልና እሞ ገንዘብኩም ሒዝኩም ኪሉ ኢልናዮም ከምኡ ስለ ዝበልናዮም ሕጂ መዓት ፀገም ኮይኑ እሞ ናብ በፅሕፈት ቁጠባ ክንከይድ ኢና ትኽእሉ ኢኹም ናብ ብድሩዕ ምስ ከዱ እንታይ ኢኹም ትብሉ ዘለኹም ኢልዎም እቲ መምርሒ እኮ ኣማንኤል ባዕሉ ዘምፅኦ መምርሒ ይኮነ ናይ መንግስቲ ኤርትራ መምርሒ እኮ እዩ ንሕና ዘድልየና ቴክኒካል ሓገዛት ኢና ንሓትት እምበሪ ንስኻትኩም ንዓኻትኩም ስራሕ ክንፈጥር ኣይኮና እንት ዝብሎ ዘሎ ከዓ ሓቂ እዩ ስለዚ እንድሕሪ በቲ ንሕና ንብሎ ዘለና ዘይትኸዱ ኮንኩም ገንዘብኩም ሒዝኩም ክትከዱ ትኽእሉ ኢኹም ተባሂሉ ወፂዩ ክብረት ይሃበልና ከምዚ ዓይነት ሓበሬታ መንግስቲ ኤርትራ ካብ ውሽጢ መንግስቲ ኤርትራ ዝነበሩ ዘጋጥም ዝነበረ ብድሆታት ናብቲ መንእሰይ እዚ ነገር እዚ መብዛሕትኡ መንእሰይ ኣይፈልጦን እዩ ብከምዚ መንገዲ ናብቲ ህዝቢ ክቐርብ ከሎ ድማ ዓበይ ኣገዳስነት ኣለዎ ኣብ ኤርትራ ብዙሕ ዝተሸፈነ እቲ መንግስቲ ዴይሊ ላይፍ ናቱ ብድሆታት ምስ ምዕራባዊ ዓለም ዝነበረ ኣይተገልፀን ኣሎ ምናልባት ከም ርዱእ ጌርካ ዝዝረብ ኣሎ ግን ኖ ስቴፕ ባይ ስቴፕ ወይ እውን ከከም ኣፈፃፅሙ ብከምዚ መንገዲ ክመፅእ ከሎ
ዓቢ ኣስተዋጽኦ ኣሎ ነቲ መንሰይ ምክንያቱ ኣብ ኤርትራ ተኣዊጁ ዝነበረ ኩነታት ንኩሉ ብቐሊሉ ዝርድኦ ስለ ዘይኮነ ቴንክ ዩ ነዚ ዝገበሩ ድማ ብክብሪ ከመስግኖም ይፈቱ ማለት እዩ ኣብዚያ ንኸይድ ፈርቅ ባል ዝብፃዕካ መሓመድ ዑስማን ባል መፂና ዘለና ካብ ዘባሓ ሰባን ዘባሃርን ድምፅናታ ንፅርቲ ኮነትን እዚኦም ዝርዮም ዘለኹ ከምዚ ቪድዮታት ብብዝሒ እንዲና ንርኢ ዘለና ናይ ብሓቂ ዝሕጉስ ኩነታት ድማ ንርኢ ኣለና እዞም ህፃናት እዚኣቶም እቲ ዝበለፀ ነገር ፈጠራውነት ምዃኑ እዮም ዝመሃሩ ዘለው I cannot get enough of this ማለት ኣብዚያ እውን ሓንቲ ቪድዮ ላትኒ ንእሽተይ ከረየኩም እየ ነዚ ከይራኽኹም ክሓልፍ ገበን ኮይኑ ዝስማዓኒ ዘሎ ኣብዚያ ድምፂ ናይ እዚኣ ትንፅር እስከ ኩሎም ህፃናት እዮም ወይ ከዓ ናብ ዝኾነ ቦታ ተወሰኑ ተደሊኻ ከም ጌርካ በዚኻ ተጓዓዕዞ ወይ ከዓ ኣዴታት ወይ ከዓ ኣቦታት ተደጊፎም ክኸዱሉ ፊት ነሲብ እንታሕቲ ይበና ማለት እዩ ሕጂ ከመይ ሕፃን እንዳሕመጂ ከረኪ ንፅርቲ ኮነትን ግን ናይ ብሓቂ እቲ ፈጠራውነት ንሪዮ ዘለና ኢትስ ቨሪ ቨሪ ኤክሳይቲንግ ናይ ከም ሓደ ኤርትራዊ ኮንካ ክትሪኦ ከለካ ውሽጢ ዓዲ ዘሎ መንእሰይ ከምዚ ዓይነት ኢኖቬሽንስ ከዝህብ ከሎ ኩሎም ቤት ትምህርትታት ናይ ከምዚ ውድድር ከም ንቡት ተርእዮ ቁፅሪ ሓደ ብልጫ ማትስን ጂኦግራፊን ሂስትሪን ዝደፈነ ጥራይ ዘይኮነ እዚኦም እዮም ቀዳምነት ክወሃቦም ዝግባእ ኣብ ትምህርቲ እውን ናይ ከምዚ ዓይነት ናይ ፕሮጀክትስ ፕሮግራም ኣብቲ ኣካዳሚ እንተዝኣቱ እውን ደስ ምበለና ነይሩ ኦፍ ኮርስ ፋሲሊቲ ኢንፍራስትራክቸር ከቢድ ምዃኑ ይርዳእኒ ንኩሉ ቆልዓ ሓደ ዓይነት ዕድላት ክትብ ግን ነቲ ተፈጥራዊ ሃብቲ ዘለዎም ዝበለፀ ደገፍ ክግበር ይኽእል ኣብዚ ሓደ ትማሊ ኣብ ሓንቲ ቪድዮ ኣነ ዝገበርኳ ኮሜንት እንታይ ኢሉ ፅሒፍለይ እቲ ዝያዳ ውድድር ክግበር ዝግባእ ኣብ መንጎተን ናይ ቴክኒክ ኮሌጃት ዘለዋ እዩ ብምባል ገሊፁለይ ፍልይቲ ኮሜንት እያ ናይ ብሓቂ እዮብ ካሜራ ዝብል እዩ ፅሒፍዋ እንታይ ዝብል ዘሎ እተን ኮሌጃት ዝበሃላ ዘለዋ ንሳተን ናተን ምሁራት እውን ውድድር ክግበረለን ክኽእል ኣሎ ምሕጋዝና ንቴክኖሎጂ ንፈጠራውነት እንተኮይኑ ድማ ነተን ኮሌጃት ዝጎድለን ነገር እንተለውን ነተን ኮሌጃት እንተዝሕግዛ ንሰን ዝሰፍሕ መልክዕ ኢልዎን ሃልይዎን ቴክኒካዊ ተምሃሮ ዓቕመን 50 200 500 ይወስዳ እንተለዋ ካፓሲቲ ናተን ክዓብየሉ ዝኽእል እና አይ ቲንክ ፅቡቅ ሓሳብ እዚ እቲ መንግስቲ ኤርትራ ግን አይ ቲንክ እቲ ኮሌጃት ኣለዎ እዩ ዝያዳ ቅድሚ ኮሌጃት ዘሎ ንኣሽቱ ህፃናት ከመይ ጌርካ ኔርቸር ትገብሮም ሓሳብ ፅቡቅቲ እያ ናይዚኦም ውድድራት እንተዝጅምር ነይሩ ኦፍ ኮርስ ዝተፈላለየ ፊልድ ስለ ዘለዎም ካብዚኣቶም መፅኦም ዝወዳደሩ እውን ክንርኢ ንደሊና ዝብል ዘረባ ኢና ንርኢ ዘለና ፅቡቅ ትርኢቶ ነፍሲ ወከፍ ድማ ነዚ ሓሳብ እዚ ከይደቀሰ ዝለዓለ ናህሪ ንክኸይድ ኢና ሞመንተም ነዳዲ ክንቦ ንፍትን ዘለና ናይ ሎማ ርሰብ ዝጉድየ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ ስለቲ ኩሉ ሓገዝኩም ድማ እናመስገና ምዝያ ክገትወኩም Thank you.